ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትን ተሳተፍትን መደብ ሃብሮም? ሰዓትና ኣኺሉ ኣብ መስመር ተረኺብና ኣለና። ናይ ሎሚ ዕዱም ጋሻና ሙሴ ተሻገር እዩ። ሙሴ ተሻገር ን10 ዓመታት እዩ ኣብ ቤት ትምህርቲ ቀንዴል ክምህር ጸኒሑን ዘሎን። ኣብ ኩባንያ ኣስቤኮ ናይ 11 ዓመት ተመክሮ ኣለዎ። መምህር ጀነራል መካኒክ ኮይኑ ካብ ዝሰርሕ እውን ናይ 10 ዓመታት ተመክሮ ኣለዎ። ስለዚ ንሓፈሻዊ ናይቲ ዝምህረሉን ሓፈሻዊ ኣፍልጦን መረዳእታ ወይ ከዓ መብርሂ ክህበና ኣብ ስቱድዮ ድምፂ ሓፋሽ ዓዲምናዮ ኣለና። ንሙሴ ብስም ኩሉ ሰማዒ ነመስግኖ። ክሳብ ሰዓትና ኣኺሉ ንሰናበት ምሳና ክትጸንሑ ዕድመና እዩ። ሰናይ ምክትታል። ኣብ ኩባንያ ኣስቤኮ 11 ዓመት ጌርካ ኣለኻ፣ መምህር ካብ ትኸውን ከኣ ናይ 10 ዓመታት ተመክሮ ኣለካ። እስከ እንታይ ማለት እዩ ጀነራል መካኒክ ክንብል ከለና ብኸመይ ክንገልጾ ንኽእል፣ ወይ ከኣ እቲ ኣውቶ ኤሌክትሪክሲቲ? ኦኬ፣ ጀነራል ኣውቶ ሜካኒክ ክንብል ከለና ኣብ ክልተ ኢና ንኸፍሎ። ሓደ እቲ ኤሌክትሪካል ፓርት ክኸውን ከሎ፣ እቲ ካልኣይ ከኣ እቲ ሜካኒካል ፓርት እዩ። ሕጂ እቲ ኤሌክትሪካል ፓርት ክንብል ከለና መጀመርያ ንረኽቦ ኣብቲ ኤሌክትሪካል ፓርት ኣዝዩ ኣገዳሲ ብዘይብኡ ዋላ ሓንቲ ክግበር ዘይክእል ባተሪ እዩ ማለት። ሕጂ ባተሪ ማለት ከኣ ብኬሚካል ዝቖመ ኮይኑ ወይ ከኣ ኬሚካል ኤነርጂ ዝሕዝ ኮይኑ ብኸመይ ዝቖመ እዩ እንድሕር ኢልና ኣብ ውሽጢ ባተሪ ክልተ ነገራት ኣለውና። ሊድ ኤንድ ሊድ ፔርኦክሳይድ ይበሃሉ። እቲ ሶሉሽን ኣዳሊና ነቃምሞ ናብኡ ንእትዎ ከኣኒ ክልተ ነገራት እዮም። ሓደ ሳልፈሪክ ኣሲድ እዩ። እቲ ሓደ ከኣ ዲስትልድ ወተር፣ ብልምዳዊ ኣጸዋውዓ ከኣ ማይ ባተሪ ኢልና ንጽውዖ ማለት እዩ። ሕጂ ነዚ ክነዳሉ ክነቃምም እንድሕር ኮይና ንኣብነት እቲ ኩሉ ነገራት እንጥቀመሉ ሴፍቲ ክህልዎ ኣለዎ። ሕጂ ሳልፈሪክ ኣሲድ ኣዝዩ ሓደገኛ እዩ። ዝኾነ ኮንታክት ምስ ዝህልዎ ኣብ ቆርበትና ይኹን ብፍላይ ድማ ዋላ ዳይሉትድ ኮይኑ ተቓሚሙ። እወ። ስለዚ እዚ ብግቡእ ኣቃሚምካ ኣብ ክሳይ ክተብጽሖ እንድሕር ኮንካ ከኣ መጀመርያ ሳልፈሪክ ኣሲድን ዲስትልድ ወተርን ሬሾ ኣለና። ሓደ ኣሲድ ክንጥቀም ከለና ሰለስተ ዕጽፊ ናቱ ከኣ ዲስትልድ ወተር ወይ ከኣ ማይ ባተር ክንጥቀም ኣለና። በዚኣ ኣቃሚምና ምስ ኣዳለናያ ኣብ መኪና ከኣ ክጽመድ ክኽእል ኣለዎ። ሕጂ ኣብ መኪና ክንጸምዶ ከለና ሕልፍ እብሎ ኣለኹ፣ ምኽንያቱ እቲ ዲተይል እንድሕር ጠቒስናዮ ክሳይ ክኾነና እዩ። ሕጂ እቲ ባተሪ ኣዳሊና ካሪካ ባተሪ ቻርጅ ምስ ገበርናዮ ኣብ መኪና ክንጸምዶ ከለና ባተሪ ክልተ ተርሚናልስ ኣለዎ። እቲ ፊዚካል ኣፒራንስ ናቱ ክትሪኦ ከለኻ ኔጌቲቭ ኤንድ ፖዚቲቭ ተርሚናል እዩ። እቲ ኔጌቲቭ ተርሚናል ብዓይና እውን ኣይደንቲፋይ ክንገብሮ ንኽእል ኢና። ቀጢን ስሞል ኢን ዲያሜተር እዩ፣ እቲ ኸኣ ላርጅ ኢን ዲያሜተር ወይ ከኣ እቲ ረጒድ እቲ ቀጢን እዩ። ሕጂ እታ ቀጣን ንብላ ዘለና እታ ኔጌቲቭ ተርሚናል ኣብ ቦዲ ኢና ንኣስራ ወይ ከኣ ምስ ሓጺን ንኣስራ። እታ ፖዚቲቭ ከኣ ተኺላ ናብ ስታርተር ሞተር እያ ትኸይድ። እዚኣ እታ ባተሪ ኮኔክሽን ንብላ ማለት እዩ። ሕጂ እቲ ባተሪ ኮኔክሽን እውን ኮኔክት ክንገብር ከለና ጥንቃቐ የድልየና እዩ። ኔጌቲቭ ኤንድ ፖዚቲቭ ሪቨርስ ጌርና ኮኔክት ምስ ንገብሮ ብቐሊሉ ክበላሸወና ዝኽእል ኣካል መኪና ዲናሞ ዳየድ ኣለና። ስለዚ እዚ ጥንቃቐ የድልየና እዩ። እንደገና ዝኾነ ሰብ መኪና ክመርሕ እንከሎ ብዛዕባ ባተሪ ኣፍልጦ እዚ ክህልዎ ኣለዎ። ምኽንያቱ ባተሪ ቻርጅ ክገብር ወሪዱ ጸኒሑ ስቕ ኢሉ ባዕሉ ኮኔክት ክገብሮ ክኽእል ኣለዎ። ኣብ ጉዕዞ ከሎ እቲ ክላምፕስ ወይ ከዓ እቲ ሞርሴት እቲ ናይ ባተሪ ክዘልቕ ይኽእል እዩ። እዚ ምስ ዝዘልቕ ድማ መኪና ደው ክትብል እያ። ሽዑ ቴክኒሽያን ካበይ ጸዊዕካ እዩ ክመጽእ? ስለዚ እቲ መሰረታዊ ነገር ዝኾነ ብዛዕባ ባተሪ እዚ ኣውቲስታ ቅድሚ መኪና ሒዙ ምምርሑ እዚ ፈሊጡ ባተሪ ብግቡእ ኮኔክት ክገብር ኣለዎ። ዝኾነ ጆኮ ወይ ከዓ ዝኾነ ጸገማት ምስ ዝህልዎ ከዓ ባዕሉ ክኣስር ኣለዎ። እዚ ከዓ መፋትሕ ምስኡ ክማላእ ክኽእል ኣለዎ ማለት እዩ። ሕራይ ሙሴ ተሻገር፣ ኣቐድም ኣቢልካ እቲ ባተሪ ኣዝዩ ሓደገኛ ምዃኑ ገሊጽካ ኣለኻ። ኣብ ብዙሕ ኣጋጣሚታት ግን ሰባት ነቲ ባተሪ ኮፍ ክብልዎ ክጻወትሉ ትርኢ ኢኻ። ስለዚ እቲ ኣፍልጦ ዘይምህላው እዩ። ምኽንያቱ ንርኢ እንዲና፣ ዋላ ብሽክለታ ጽዒንዎ ኸይድ፣ ሓደ ሰብ ተሰኪምዎ ኸይድ። ሕጂ ኣብቲ ምንቅስቓሳቱ ኩሉ ግዜ ባተሪ እንታይ ኣለዎ እንድሕር ኢልና፣ ድሪልድ ሆልስ ወይ ከዓ ሆልስ ኣለዎ፣ ነዃላት ኣለዎ። ሕጂ በቲ ነዃል ናይቲ ባተሪ መምልኢ ኣሲድ መተንፈሲ ኣሎና። እቲ መተንፈሲ እንታይ እዩ? ኩሉ ግዜ ዲናሞ ንባተሪ ቻርጅ ክገብሮ ከሎ ሃፋ ወጽእ እሞ ብኡ እዩ ዝወጽእ። ሕጂ መውጽኢ ኢሉ ንዑ ተሰርሐ ስለ ዘሎ፣ እስኻ ተሰኪምካ ካብ ቦታ ናብ ቦታ ክትከይድ ከለኻ እንድሕር ፈሲስካ ኣብ ቆርበትካ ሳዕቤን ኣለዎ፣ ብፍላይ ድማ ኣብ ዓይንኻ። ኣብ ዓይንኻ ምስ ድለግብ ከዓ ዑረት ክኸትል ይኽእል እዩ። እንደገና ዋላ ኣብ ገዛ ሕጂ ባተሪ ስቕ ኢልካ ኮፍ ተብሎ። ኮፍ ክተብሎ ከለኻ ሓደ ዝኾነ ቆልዓ መጺኡ ሓጺን እንድሕር ሒዙ፣ ኮንዳክተር እዩ፣ ነቲ ኔጌቲቭ ኤንድ ፖዚቲቭ ተርሚናልስ ጫፋት እንድሕር ኣራኺብዎ ክትኮስ እዩ ባተሪ። ብፍላይ ፉል ቻርጅ እንድሕር ጸኒሑ እትኮስ። ተተተኪሱ ከዓ እቲ ብኡ ዘሎ ኣሲድ ኣብ ዓይኒ ምስ ዝኣቱ፣ ፕላስ እቲ ናቱ ፓርት ዝፈናጨል ድማ ሓደጋ ከውርደልና ይኽእል እዩ። እዚ ቀሊል ሳዕቤን የብሉን። ስለዚ ባተሪ ኣዝዩ ጥንቃቐ ዝደሊ ነገር እዩ። ብፍላይ ካብ ቦታ ናብ ቦታ ኣብ ነጓዓዕዘሉ እዋን ዋላ ኣብቲ ኣቀማምጣና ሴፍቲ ክህልወና ኣለዎ። መብዛሕትኡ ግዜ ሰባት ብልምዲ ንባተሪ ዲንጋ እዮም ዝብልዋ። እቲ ምስኣ ዘሎ ኣሲድን እቲ ማይን ንብሎ ዘለና ክሳብ ክንደይ ክጸንሕ ይኽእል ኣብታ ባተሪ፣ ዋላስ ባዕሉ ክሃፍፍ ይኽእል ድዩ? ስለዚ እቲ ሰብ ኮፍ መበሊ ዝጥቀመላ ዘሎ ነቲ ማይ ደፊኡ ድዩ ክጥቀመላ ዘሎ? ማይ ደፊኡ እንተተጠቒሙላ ከ ሳዕቤን ክህልዋ ይኽእል ዶ? ከመይ እያ እታ ባተሪ? እወ፣ ሕጂ ባተሪ ኣብ ክልተ እንዲና ንኸፍሎ፣ ድራይ ሰል ኤንድ ዌት ሰል ኢና ንብሎ። ሕጂ እቲ ናይ ዌት ሰል ንጥቀመሉ ንሕና ኣብ ኣውቶሞቲቭ ወይ ከዓ ኣብ መኪና ማለት እዩ። ሕጂ ተቓሚሙ ክኣቱ ከሎ እንድሕር ኣይድል ጌርካ ኮፍ ኣቢልካዮ ኣትሊስት ትብለካ ኣብ ሓደ ወርሒ ቻርጅ ክገብር ክኽእል ኣለዎ። ብውሕዱ ኣብ ሓደ ወርሒ ቻርጅ ክንገብሮ ክንክእል ኣለና። እንተደይ ኮይኑ ልዕሊ ሓደ ወርሒ እንድሕር ቻርጅ ከይገበርናዮ መኪና ኣብ ባተሪ ኮፍ ኢሉ ሞይቱ ኣሎ እቲ ባተሪ። ሕጂ ባተሪ ሞይቱ ክንብል ከለና እቲ ናቱ ኤለመንት እዩ ደኣ ዝመውት ዘሎ እምበር እቲ ኣሲድን እቲ ማይ ባተሪን ካብኡ ኣይወፅእን። ሕጂ ብዝተፈላለየ ምኽንያት መኪና ሞተር ኣውሪዳ ድያ ዝኾነ ጸገም ምስ ተብላ ነታ ባተሪ ነተን ኣብኡ ዘለዋ ሶሉሽን ንብ ዝበልናየን ኤሌክትሮላይት ሳልፈሪክ ኣሲድ ኤንድ ዲስትልድ ዋተር ሶሉሽን ክንክዕዎ ኣለና። ክዒና ከማን እኹል ኣይኮነን። ማይ ባተሪ እንደገና ኣእቲና ልክዕ ከምዚ ምሕጻብ ዓይነት ጌርና ጎጽጊጽና ክንደፍኦ ኣለና። ከምዚ ምስ እንገብሮ ልክዕ ከም ሓድሽ ባተሪ ክንዕቅቦ ንኽእል ኢና ማለት እዩ። ጸገም የብሉን ማለት እዩ። ጸገም የብሉን። ሽዑ እንደገና ትመልኦ ማለት እዩ። እንደገና ሪቻርጅ ክትገብሮ ከለኻ ከዓ ሶሉሽን ኣዳሊኻ ሓድሽ ኢኻ የእቲኻ ቻርጅ። ኦን ዘ ወይ ግን እንታይ ኣለና? ንእግሪ መገድና ቻርጅ እንዳገበርናዮ ክንከይድ ከለና ባተሪ እንታይ እዩ ዝውድእ? ኣሲድ ኣይሃፍፍን እዩ፣ ማይ እዩ ዝሃፍፍ። ኣሲድ ኣብ ባተሪ እዩ ዝተርፍ። ሕጂ እናኸድና ከለና ኣብ ጉዕዞ ማይ ባተሪ እናመላእና ንኸይድ። ኦኬ፣ ስለዚ ባተሪ መዓስ እያ ካብ ስራሕ ወጻእ ትኸውን? ኦኬ፣ ባተሪ ካብ ስራሕ ወጻእ ኮይና እንብለሉ እዋን ኣገልግሎታ ምስ ተበቅዐ ወይ ከዓ እቲ ኤለመንት ምስ ድመውት ኢና ንብል እምበር እቲ ኣሲድ ይኹን ዋላ እቲ ክሳይ ይብል። እንደገና እቲ ቻርጅ ናቱ ወይ ከዓ እቲ ናቱ ዓቕሚ ወዲኡ እዩ ንበልናሉ እዋን ኤክስፕሎድ ወይ ከዓ ክትኮስ ኣይክእልን ይኸውን። ግን እቲ ሶሉሽን ስጋዕ ዘይከዓናዮ ኣብ ኣካላትና ይኹን ኣብ ከባቢና ይኹን ሓደጋ ከወርደልና ይኽእል እዩ። ሕራይ ሙሴ ተሻገር፣ ንስኻ መምህር ናይ ጀነራል መካኒክ ኢኻ፣ 10 ዓመታት ምሂርካ ኣለኻ። መኪናን ኣውቲስታን ዝምድንኦም ከመይ ክኸውን ኣለዎ ትብል? ኦኬ፣ እወ፣ እታ ዝምድና ኣነ ዝብላ ቅድሚ ኳድሮ ሒዝካ መኪና ምምራሕኻ መጀመርያ ብዛዕባ መኪና ክትፈልጥ ኣለካ። መኪናስ እንታይ እያ ክንብል ኣለና። መኪና ሕጂ ንኣብነት በቲ ከምቲ ዝበልናዮ በቲ ኤሌክትሪካል ኤንድ ሜካኒካል ፓርት ዝቖመት እንድሕር ኮይና ዘይ መኪና ኣቲኻ ኳድሮ ወሊዕኻ ልክዕ ከም ዝኾነ ሰብ ክትመርሕ ትኽእል ኢኻ። ግን ኣቲኻ ኳድሮ ክትውልዕ ከለኻ እንታይ ኢኻ ትገብር ዘለኻ? ሕጂ ኣቲኻ ኳድሮ ክትውልዕ ከለኻ ኣብ ቅድሜኻ ዘለዉ ምልክታት ወይ ከዓ ኢንስትሩመንታል ፓነል ዳሽቦርድ ኣለና። ሕጂ ኣትየ ኳድሮ ምስ ወላዕኹ ነቶም ኢንስትሩመንታል ፓነል ዘለዉ ኢንዲኬተርስ ብምልኦም ክፈልጦም ክኽእል ኣለኒ። ተንብቦም ኣለካ። ያ፣ ሕጂ ሓደ ንኣብነት ናይ ዘይቲ ሞተር ኢንዲኬተር ኣለና፣ ናይ ፍሬኖ ማኖ ኣለና። ብምልኦም እዚኦም ምህላዎም ምስ ኣረጋገጽካ ኣቲኻ ኳድሮ ወሊዕኻ ክተተስእ ቅድሚ ምፍታንካ ንዕኦም ብግቡእ እንድሕር ተረዲእኻዮም ሞተር ምስ ተስአስኒ ኣየናይ ኢንዲኬተር በሪሁ ኣሎ። ንኣብነት ዘይቲ ሞተር እንድሕር በሪሁሲ ብግቡእ ክተጥፍኦ ኣለካ፣ ጸገምካ ከዓ ክትፈትሕ ኣለካ። ሕጂ ኩሉ ግዜ እቲ ጸገም ካብቲ ሲምፕል ነገር ናብቲ ኮምፕሌክስ ክንከይድ እንዲና። ሕጂ ብዛዕባ ባተሪ ፕሮብሌም ከለካ ስኒ መኪና ምትሳእ ኣብያህኒ ኢልካ ስቕ ክትብል ኢኻ። ሕጂ መኪና ኣብያህኒ ምትሳእ ኢልካ እንድሕር ስቕ ትብል ኣለኻ ስኒ እንታይ እቲ ጸገም? መጀመርያ ነቲ ፕሮብሌም ኣይደንቲፋይ ንግበሮ። እንታይ ጸገምና? ጸገምና ሕጂ ንኽንፈልጥ በዓል ሞያ ጸዊዕካ ካብ ኣብ ዘይተደለየ ግዜ ክሳይን ወጻኢታትን ትኣቱ። መጀመርያ እንድሕር ብዛዕባ ናይ ኤሌክትሪክን ሜካኒካል ፓርት ናይታ መኪና ተማሂርካ ኬድካ ባተርኻ ኢኻ ትፍትሽ። እቲ ባተሪ ብግቡእ ተጸሚዱ ድዩ ተጸምደን ሞሊቑ ድዩ ሞለቐን ቸክ ትገብሮ። ብድሕሪኡ ድማ ናብ ፊዝ ኣለና። ሲምፕል ነገራት እዮም። ናብ ፊዝ ኬድና ከዓኒ ፊዝ ከመይ ኣለዉ ቸክ ትገብር ኢኻ። ብፍላይ ሕጂ መኪና ኣብ ምትሳእ ኣብ ትኣብየካ እዋን መጀመርያ ቤንዚን ድያ ናፍታ እታ መጀመርያ? ናፍታ እንድሕር ኮይና ንኣብነት ኣብቲ ናይ ፊል ሲስተም ኤሌክትሪካል ፓርት ኣለና። ሻት ኦፍ ወይ ከዓ እቲ ሴሎኖይድ ዝዓጹን ዝኸፍትን መስመር ነዳዲ ስለ ዘለና ኣቲኻ ኳድሮ ወሊዕኻ ዋላ ከተተስእ እንድሕር ፈቲንካ እታ ሴሎኖይድ እንድሕር እታ ችፖላ ንብላ ብልምዲ ሴሎኖይድ እንድሕር ክትሰርሕ ዘይከኣለት ነዳዲ ስጋዕ ዘይሓለፈ መኪና ኣይትስእን። ሕጂ እቲ ዝቐለለ ክኸውን ዝኽእል ኣብኡ እንታይ እዩ? ፊዝ። ፊዝ ቸክ ትገብር። ነታ ፊዝ ቸክ ከመይ ጌርካ ትገብራ ግን ኣብታ ትምህርቲ እያ ዘላ ማለት እዩ። ክንመሃር ክንክእል ኣለና። ሲምፕል ነገር ፊዝ ቸክ ጌርካ እንድሕር ፊዝ ፕሮብሌም ጸኒሕካ ከዓ ፊዝ ምሳኻ ክትሕዝ ክትክእል ኣለካ። ዝኾነ ኣውቲስታ ምስታ መኪና ዘለዎ ዝምድና ዝበልናዮ ሕጂ ዌል ኢኩፕድ ክኾን ኣለዎ። እቲ ኣቑሑት ኩሉ ስኒ ክህልዎ ኣለዎ። ንኣብነት ማልቲሜተር ክህልዎ ኣለዎ። ቴስት ባልብ ክትህልዎ ኣለዋ። ነዚኦም ሒዙ እዩ ትግርኛ ልክዕ እንዳገለጽና እንዳሓወስና ኣሎ። ሕረ፣ ሕረ። ሕጂ እታ መብራህቲ ስፒያ ንብላ ዘለና ብልምዳዊ ኣጸዋውዓ፣ ሕጂ ርኣ፣ እሳ ስኒ ሲምፕል ነገር እያ። ንዓኣ ክንፈልጣ ወይ ከዓ ቴስት ክንገብረላ ስኒ ኣዝያ ቀላል። 14፣ 17፣ 19፣ እዚኦም ኩሉ ግዜ ምሳና እንድሕር ሒዝናዮም ንጓዓዝ ኣለና፣ እቲ ዘጋጠመና ጸገማት ሶልቭ ክንገብሮ ንኽእል ወይ ከዓ ክንፈትሖ ንኽእል ኢና። ብፍላይ ኣብ ባተሪ መብዛሕትኡ ግዜ ኮምፕሌን ዝመጽእ ወይ ከዓ ስምዕታ ዝመጽእ ሳብ ምንታይ እንድሕር ኢልና ምትሳእ ኣብያኒ። ሕጂ እታ ምትሳእ ክትኣቢ ከላ እታ ጸገምካ ቅድም ፍለጣ። ናይ ባተሪ ድያ፣ ናይ ፊዝ ድያ፣ ናይ ሪለይ ድያ፣ እዚአን ኢኻ ክትፈልጥ ዘለካ። እታ ጸገም ምስ ፈለጥካያ ከዓ እቲ ክኸውን ዝኽእል ጠንቂ ከዓ ክተለልየ ቀሊል እዩ ማለት እዩ። ጠንቅኻ እንድሕር ኣለሊኻ ከዓ ናብ ፍታሕ ትኸይድ። ስለዚ ኣብ መንጎ እቲ ኣውቲስታን ኣብ መንጎ እቲ መኪናን ዘሎ ዝምድና ስኒ ክፈልጣ ክኽእል ኣለዎ። ክፈልጣ ሕጂ ዕሙቕ ኢሉ ኣትዩ ሞተረ ፈቲሑ ክገጥም ኣይኮነን። ካልእ ሞያ ኣለዎ እሱ። እሱ ካልእ እዩ። ሕጂ እሱ ግን እቲ መሰረታዊ ነገራት ክገብሮ ዝግባእ። መኪና ምትሳእ ኣብያኒ ኢልካ ጎይኻ በዓል ሞያ ምጽዋዕ ወይ ከዓ ካብቲ ስራሕኻ ምዕንቃፍሲ ኣድላይ ኣይኮነን። ነዚ ዝፈትሖ ነገራት ከዓ እንታይ እዩ? እታ ትምህርቲ ክትወስዳ ኣለካ። እዚኣ ሕጂ እዛ ትምህርቲ እዚኣስ ንኹሉ ሰብ እያ ኣገዳሲ። መኪና ክሕዝ ዝደሊ ሰብሲ ቅድሚ መኪና ምሓዙ ስኒ መኪና እንታይ እያስ ክፈልጣ። መምህር ሙሴ ተሻገር፣ እዚ ዝበልካዮ ብጣዕሚ ጽቡቕ እንድዩ። ሓደ ኣውቲስታ ሰኣን ክፈልጦ ዝግብኦ እሞ ብቐሊሉ ባዕሉ ክፈትሖ ዝኽእል ክንሱ ብሰንኪ ዘይምፍላጡ ግን ናብ ሓደጋ፣ ናብ ሞት፣ ናብ ምግልባጥ፣ ናብ ካልእ ዕንወታት ከብጽሖ ዝኽእል ብቐሊሉ ክፍወሱ ዝኽእሉስ ኣየኖት ይኾኑ? ኦኬ፣ ሕጂ ከምዚ ክንብል ከለና ሕጂ ንኣብነት መብዛሕትኡ ግዜ ኣብ ምንታይ ንኣቱ? ኣብቲ ናይ ብሬኪንግ ሲስተም። ሕጂ ትኸይድ ኣለኻ ብናህሪ፣ ሕጂ ብናህሪ ክትከይድ ከለኻ ፍሬኖ ብሓንሳእ ኣየብየካን እዩ። ብሓንሳእ እሲ መብዛሕትኡ ግዜ ኣይጠልመካን እዩ። ሕጂ ምልክታት ተርእየካ እዩ። ብፍላይ ሕጂ ኣብዘን ንኣሽቱ መካይን እንድሕር መጺና፣ ዊር ኢንዲኬተር ኣለወን። እንዳኸደት ከላ መኪና ስኒ ፍሬኖ ጸገም ኣለኒ እያ ትብለካ። እታ ዊር ኢንዲኬተር ከዓ ከምና ሕጂ ነታ ሮታ ወይ ከዓ ነታ ጎማ ፈቲሕካ ድራም ኣለና ታምብሮ ወይ ከዓ ዲስክ ታይፕ ኣለና። ሕጂ ብቲ ታምብሮ እንድሕር ድራም መጺና፣ እቲ ብትግርኛ ስለ ብዙሕ ስም ዘይብሉ እየ ታምብሮ ብጥልያን ወይ ከዓ ድራም ንብሎ ዘለና። ንዑ ምስ ኣለና ብሬክ ሹ ኣለና። ሕጂ ነዚ ብሬክ ሹ እዚ እንታይ እዩ? እቲ ኣብ መንጎ እቲ ፍሬኖ ዝሕዝ ብሬክ ሹን ኣብ መንጎ እቲ ድራምን ሲ ክሊራንስ ክዓቢ ከሎ፣ ሕጂ ፍሬኖ ሒዝካ ስኒ ስኪፕ ክትገብር ከላ ሸተት ኢላ ክትከይድ ከላ ንምንታይ? ሕጂ ራእዮ ደይተደለየ ሳዕቤን ዘምጽእ ኣብዚ እዩ። ሕጂ እዚ ዊር ኢንዲኬተር እዚስ ቀልጢፍና ክንሰምዖ ክንክእል ኣለና። ኢንዲኬት እኳ እዩ ዝገብር ዘሎ። ከም ዝሕብረና እዮም ሰሪሖሞ። ስለዚ ልክዕ ምስ ኢንዲኬት ምስ ገበረ ከዓ ደው ኢልና ንሕና ብግቡእ ፍሬኖና ክንፍትሽ ኣለና። ሕጂ ዘይቲ ፍሬኖ፣ እቲ ንኣብነት እቲ ፒስተን ኣብ ውሽጢ ኣለና፣ ኦይል ሲል ኣሎ፣ እንዳኸደ ከሎ እቲ ቦታት ናይቲ ዘይቲ ፍሬኖ ሕጂ ክብሳዕ ይኽእል ወይ ከዓ ሊክ ክገብር ይኽእል። ሕጂ እዚ ሃንደበት እዩ ከጋጥም ዝኽእል። ግን ንሕና እቲ ክንገብሮ ዝግባኣና ነገራት እንታይ እዩ? ክንከናኸኖ ክንክእል ኣለና። ናው ኤንድ ዘን እንዳፈታሕና እንዳጽረና ክሳብ ክንገብሮ ኣለና። ሕጂ መብዛሕትኡ ግዜ ኣብዚ ናይ ዊር ኢንዲኬተር እንድሕር ኢልና ኣብዚ ናይ ንኣሽቱ፣ ኣብዚ ናይ ዓበይቲ፣ ዋላ ኣብዘን ብብዝሒ መኪና ንጥቀመለን ኣብዚ ናይ ዞባ ማእከል ፍሬኖ ክሕዝ ከሎስ ብዙሕ ድምጺ ይገብር እዩ። እወ። ሕጂ እቲ ብዙሕ ድምጺ ክገብር ከሎስ ለሚጸ ኣለኹ ክብለካ ኣሎ። እቲ ድራምስ ለሚጹ ኣሎ። ሕጂ ኩሉ ግዜ ኣብ ፍሬኖኻ ፍሪክሽን እዩ። እቲ ፍሪክሽን የለን ማለት እዩ። ሕጂ ስኪፕ ናይ ምግባር ተኽእሎታት ኣሎ። ነዚኦም ሰሚዕና ኢና ኣዚና ቀልጢፍና ክንእርሞም ከዓ ዝግብኣና። ስለዚ እዚ እንዳሰማዕካ ንኣብነት መኪና መሪሕካያ ኺድ እንዳበለካስ ኖ ክትብል ክትክእል ኣለካ። ኣይ ከምዚ ኣሎ ጸገም ኢልካ ወይ ከዓ ባዕልኻ ሶልቭ ክትገብሮ ኣለካ ማለት እዩ። እዚ ሕጂ እቲ መሰረታዊ ነገር ወይ ከዓ ዝኾነ ሰብ ክፈልጦ ዝኽእል እዩ ማለት እዩ። ብዙሕ ግዜ ክትዕዘብ ከለኻ ሕጂ ህዝቢ በዘን ዓበይቲ ኣውቶቡሳት ክጓዓዝ ከሎ ከምኡ ናብ ንኣሽቱ መካይን ትዕዘቦ እንዳወረዱ እቶም ኣውቲስታታት ሓንሳብ ይነፍሑ፣ ሓንሳብ ገለ ገመድ ገይሮም ይኣስሩ። እሞ ኸዓ እቲ ሽግር ብቐጻሊ እንዳረኣይዎ ብቐጻሊ ከምኡ ኢለን ዝጓዓዛ መካይን ኣለዋ። ሕጂ ይፈልጥዎ ድዮም ምዃኑ ማዕረ ክንዲኡ ሰባት ክልክም ከም ዝኽእል እቲ ምልክታሲ ይርድእዎ ዶ ኾኑ? እወ፣ ሕጂ እዚኣ ትብላ ዘለኻ ጽብቕቲ እንዲኻ ኣምጺኻዮ ኣሮን፣ እዛ ናይ ገመድ ገይሮም ምሕዝዋ ገለ ትብል ዘለኻ፣ ስፔሻሊ ኣብ ዓበይቲ መካይን የጋጥም ከምኡ። ሕጂ ገመድ ጌርና ዝስሕቦ ንብሎ ዘለና እንታይ እሳ ሕጂ መኪናስ ትጠፍኦም። ሕጂ ንኣብነት እምኒ ድዩ ዋላ ማይ ድዩ ገለ ዓበይቲ መካይን ጽዒነን ከለዋሲ ሚኒሞ የብላን ንብለካ። ሚኒሞ ማለት ሕጂ ብጥልያን እንዲ እቲ ሚኒሞ፣ ብእንግሊሽ ከኣ ኣይድሊንግ ንብሎ። ሕጂ እቲ ሚኒሞ ንብሎ ዘለና መኪና ብክልተ ነገራት እዩ። ኣክሰለሬት ወይ ከኣ ኣችላተር ክትረግጽ ከለኻ፣ ብደይ ኣችላተር ሞተር ክንቀሳቐስ ከሎን እዩ። ሕጂ እታ ሚኒሞ የብላን ንብላ ዘለና፣ ምስ ረገጽዋ እታ ኣችላተር ሕጂ ፍንው እንድሕር ኣቢሎማ መኪና ግብ ኢላ እያ ትጠፍእ። ሕጂ ንኸይትጠፍኦም እዩ ካብታ ፖምፓስ ናብታ ናይ ፔዳለ ናይ እግሮም ስልኪ ወይ ከዓ ገመድ ስሒቦም መፁ። ሕጂ ነታ ፖምፓ ስኒ እታ ገመድ እያ ተስርሓ ዘላ፣ ተቐፅላ ዘላ። እታ ገመድ ድሕር ደየላስ እቲ ኢንጂን ክጠፍእ እዩ ሞተረ። እታ ፖምፓስ ኣይትሰርሕን እያ ደላ ማለት እዩ። ኦኬ፣ ስለዚ ምጥፋእ ጥራሕ እዩ ቀንዲ ሳዕቤን። እታ ትብላ ዘለኻ ናይ እዚኣ እታ ፀገም እያ። ካልእቲ ፅብቕቲ ዘምፃእኻያ ከዓኒ፣ ከምዚኣ ይነፍሑ ድበልካያ ፖምፓረ ገብር። ሕጂ ፖምፓረ ክገብር ከሎ ናይ ፍሬኖ ፀገም ኣለዎ ወይ ናይ ፍርሴነ ፀገም ኣለዎ። እታ ዝኸበደት ከዓ እዚኣ። ሕጂ ንኣብነት እንዳኸደ ከሎ ሲ፣ ፍርሴነ ባ ፍሬኖ ክረግፅ ከሎ ርግፅ ምስ ኣበሎ ከልቦ ወይ ከዓ ቀልጢፉ ሕዝ ከብለሉ ክኽእል ኣለዎ። እዚ ሕጂ ቀልጢፉ ሕዝ ምስ ኣበሎ እንድሕር መሓዝ ኣብይዎ እንታይ ይገብር? ፖምፓረ ገብር። ሕጂ እዚ ፖምፓረ ገይሩ ከምዚ ገይሩ ክሃርም ከሎ እንታይ ይገብር ኣሎ ማለት እዩ? ነቲ ናይ ብሬኪንግ ሲስተም ዝኣብዮ ዘሎ ሰምፆ እኳ እዩ፣ ምስ ግዜ ይኸይድ እዩ፣ ክሕዘሉ ይኽእል እዩ። ግን እንታይ እያ እታ ጠንቂ ናብኣ መምፅኣ? ንዓኣ ኢና ሶልቭ ክንገብራ ዘለና እምበር ፖምፓረ ጌርና ከምኣ ጌርና ክንሕዝ ከለና ስኒ ኣቐዲሙ ዝኾነ ነገር እንድሕር ኣቲና። ስለዚ እዚ ኣዝዩ ክውገድ ዝግብኦ ማለት እዩ። ምኽንያቱ ኣዝዩ ቀሊል ነገር ከሎ ስኒ እቲ ሳዕቤኑ ግን እንታይ እዩ? ኣዝዩ ከቢድ እዩ ማለት እዩ። ሕጂ ኣብ ገሊኡ እንታይ ይብሉኻ እዮም? ኣብ ዓቐበት ውረዱ፣ ኣብ ቁልቁለት ውረዱ እንዳሉ ነቲ ሰብ የውርድዎ፣ ይደይብዎ፣ ብኸምኡ ይንቀሳቐሱ እዮም። እዋ። ጥዕና ድዩ ዘይብላ? እዋ። እንታይ ክኸውን ይኽእል? ሕጂ እዚ ጸገም ናይ እታ መኪና ናይ ጥዕና እዩ። ሕጂ ንኣብነት ኢንጂን ኣብ ቁልቁለት ውረድ እንድሕር ኢልካሲ ስክፍታ ኣለዎ ሰብዚ። ሕጂ ኣብዘን ሓደሽ ዓበይቲ መካይን ኣለዋ፣ እዘን ሲኖትራክ ንብለን፣ እዘን ኣይቬኮ ገለ ንብለን ዘለና። ሕጂ ኣብዘን ሓደሽቲ ዝመጻ እንዳኸድካ ከለኻ ፍሬኖ ምስ ደኣበየካ ባዕሉ እዩ እቲ ፍሬኖ ድሕዝ። ባዕሉ እዩ፣ ኣውቶማቲክ እዩ ማለት። እወ። ልዕሊ ዓቐን ክትከይድ ኣብ ትፍትነሉ ወይ ከዓ ዝኾነ ብሬኪንግ ሲስተም ፌል ኣብ ዝገብረሉ እዋን ፍሬናተር ይኸውን ባዕሉ። እቲ ብሬኪንግ ሲስተም ፌል እንድሕር ገይሩ ባዕሉ ፍሬኖ ይሕዝ ማለት እዩ። እወ። ሕጂ ኣብዘን ትብለን ዘለኻ ግን እንዳኸዱ ውረዱ ገለ ዝብሉ ዘለዉ ሕጂ እንታይ እዩ? ቁልቁለት እዩ፣ ስክፍታ ኣለዎ፣ የውርደካ ንዓኻ። እሱ ግን ስቲል ንባዕሉ ኣብ ሓደጋ እዩ ዘለዎ ማለት እዩ። መብዛሕትኡ ግዜ ከዓ ናይ ፍሬኖ ናይ ፍርሴነ ጸገም እዩ። ኣብ ፖምፓረ ጌርካ ማርሽ ክትእቱ ይኣብየካ እሞ ፖምፓረ ጌርካ ትእቱ ትፍትን ወይ ከዓ ጅር ሓሊኻ ክትእቱ ትፍትን። እዚ ግን ኣዝዩ ሓደጋ እዩ። ምኽንያቱ እቲ ነገራት ሲ ንኽትዕርየስ ቀሊል እዩ። ቀሊል እዩ ማለት። እወ፣ ቀሊል እዩ። ሕጂ ሓደ ሰብሲ ኣብ ክንዲ ቀልጢፉ ኣውቲስታ ክኸውን ክመሃር ገለ ኣምር መጀመርያ ክፈልጥ ዶ ምሓሸ? እንታይ ትብል ብናትካ? እወ፣ ሕጂ፣ ኣብዚ ናህና ክስታይ እዩ እንዳተተረፈ ዝመጽእ ዘሎ እምበር ቅድም ሓደ እንድሕር ኣውቲስታ ክኸውን ደልዩ መጀመርያ ጋራጅ እዩ ዝኣቱ። ጋራጅ ኣትዩ ይሰርሕ እዩ። ዳርጋ ሜካኒክ ሙሉእ ክኸውን ምስ ቀረበ ሽዑ እንታይ ይኸውን? ናብ መኪና ስቀል። ሕጂ መኪና ኣብ ጋራጅ ኣቲኻ ባዕልኻ ተተስእ፣ ባዕልኻ ተቕርብ፣ ተርሕቕ ኣለኻ። ሕጂ እንታይ እዩ ንኣብነት እዚ እቲ ሞያስ ሒዝካዮ ኣለኻ። ዳሕራይ፣ ኣብቲ ምርጫ ናይቲ ሰብ እዩ። በቲ ሜካኒካል፣ በቲ ኣውቶ ሜካኒክ እንድሕር ማስተር ገብር ደልዩ ይቕጽል እዩ። ተደይ ደልዩ ወይ ከዓ መብዛሕትኡ ግዜ ናይ ትምህርቲ ሕፅረት ስለ ዘሎ ከዓኒ ናብ ኣውቲስትነት ይፅጋዕ ማለት እዩ። ግን እዚ ብዛዕባ መኪና ኣዌር እዩ፣ ፈልጣይ መኪና ማለት እዩ። ዝኾነ ፀገም ኣጋጢምዎ መፋታሕ ይኸውን ኣሎ፣ ተኻልኣይ ሞት ሕዛ ጸኒሕኻ ሳልሳይ ራብዓይ ሓምሻይ ሒዝካ ሽዑ ኣብ ዓበይቲ መካይን ኢኻ ትኣቱ ዘለኻ። እዋ። ሕጂ ስኢልካ ኢኻ ትመርሕ ዘለኻ መኪና እምበር ዝኾነ ፀገም ተጋጢምካ ደው ኢኻ ክትብል። ዋላ እቲ ምልክታት ንባዕሉ። እዋ። ብዙሕ ዓመታት ስጋዕ ትዝውርከ ኣብ ዘሎ ፀገማት ኣብ መንጎኸ ብዙሕ 40 ዓመታት ዘዊርካ ቁሩብ ክትፈልጥ ትኽእል ትኸውን። ካብ ሓደጋስ ናጻ ኾንካ ክትጸንሕ ኣለካ ማለት እዩ። እወ፣ ሕጂ ዝኾነ ምልክታት ምስ ሰማዕኻ ናይ ሞተረ ድምፂ ለሊኻ ድዩ ናይ ትኪ ድዩ ናይ ገለ ኩሉ ኣለሊኻ ግን ሜካኒክ ሕድካ ደው ኣቢልካ መኪናኻ እዚኣ ሓደጋ ስለ ተምጻለይ ኢልካ ካልእ መኪና ኣዚዝካ ኣምጺኻ ክትወስዶም ትኽእል ኢኻ ነቶም ተጓዓዝቲ እኮ። እንድሕር ስኻ ብዛዕባ ምብራሕታ መኪና ማርሽ እቲኻን ኣችላተን ረጊጽካ ፍሬኖ መሓዝን ጥራይ እንድሕር ኮንካ ግን እዚኣ ዝኾነ ሰብ ገብራ ዝኽእል እዩ። ትኸይድ ኣለኻ ነቲ ዝህበካ ዘሎ ድምፅታት ነቲ ዝመጻካ ዘሎ ሓደጋታት ግን ግዳይ ኢኻ ትኾን ዘለኻ። ከተለልዮ ኣለካ ማለት። እወ፣ ስለዚ እቲ ሰብ ከማን ኣቐዲሙ ስኒ ክመሃር ክኽእል ኣለዎ። ቅድሚ እታ ማንጃ ፍቓድ መሓዙ ስኒ መኪና እንታይ እያ ክፈልጥ ኣለዎ። ሲስተም እስካ ብፍላይ እቶም ሓደጋ ዘምፁ ዝበልናዮም ሕጂ እዚ ናይ ብሬኪንግ ሲስተም ናይ ፍሬኖ፣ ናይ ፍሬኖ እቲ ካልእ እኮ መኪና ኣብያትካ ደው እያ ክትብል። እወ። ብዙሕ ሳዕቤናት ኣይብሉን። ናይ ፍሬኖ እንድሕር ኢልና ግን ፍሬኖ ህይወት ማለት እዩ። ስለዚ እንድሕር ብዛዕባ መኪና ትፈልጥ ኮንካ ብዛዕባ ፍሬኖ እንድሕር ትፈልጥ ኮንካ ዝኾነ ፀገም ኣጋጢሙካ ደው ክትብል ኢኻ ማለት እዩ። ሕጂ እዚ ትብሎ ጽናሕካ መምህር ሙሴ ተሻገር ብርግጽ ኣብ ከተማ ኣብ መብዛሕትኡ ትሪኦ ኢኻ። ጻዕቂ ወይ ከዓ ሽግር ናይ ትራፊክ ኮይኖም ዝጸንሑኻ ኣዋልድ፣ ኣወዳት፣ ንኣሽቱ ኩሎም። ሕጂ እታ መኪና ሲ ሳእን ምፍላጥ ከምዛ ትብላ ዘለኻ ንእሽተይ ነገር ክትፈትሓ ትኽእል እንዳሃለወት ኣብኡ ደው ይብሉ፣ ጽርግያ ይዓጽዉ፣ ሽዑ ክድፋኣ ትርእየን። ቁሩብ ተመክሮ ዘሎ ናይ ካልእ መኪና ምጽእ ኢሉ ከዓ የተስኣሎም እሞ ይንቀሳቐሱ። ከምዚ ትሪኦም። ስለዚ እቲ ኩሉ እቲ መባእታ ወይ ከዓ እቲ ኤለመንታሪ ዝበሃል ሲ ክትወስዶ ኣለካ ግዴታ ክኸውን ኣለዎ ማለት እዩ። እወ፣ ግዴታ ክኸውን ኣለዎ። ሕጂ ርኣያ ከምዚ ድበልካዮስ ኣብ ጎደና እንድሕር ዓጽውካ ኣለዉ፣ ኣብ ጎደና እንድሕር ዓጺካ ስኒ እታ ትፈልጥ ነይሩ ተትኸውን እኮ ዋላ ምልክታት ምስ ሃበቶ ጽግዕ ምበለ። እወ። እንድሕር ስቕ ኢሉ ከይዱ ደው ምስ በለት ግን ኣዳፍኡኒ እዩ ክብለካ። ሕጂ ንኣብነት ማርሽ መኪና እቲ ደዳፍእ ዘሎ ሰብ ተደይ ሓጊዝዎ ወይ ምስ ኢሉ ማርሽ ውፂኻዮ ዲኻ ኢሉ ተደይ ሓጊዝዎ ኣይትንቀሳቐስ ናይ መኪና። ብምልእታ መኪና ሓፍ ተብላ ኣለኻ። ዘይንቀሳቐስ ኣካል ከቢድ ሰሓብ ተብሎ ኣለኻ። እዚ ግን ፎሎ ጌርካ ወይ ከዓ እንድሕር ዋላ ማርሽ ኣትዩ ምውፃእ ኣቢካ፣ ፎሎ ምዃን ምውፃእ እንድሕር ኣቢካ፣ ሓደ ሰብ ብውሽጢ እቲኻ ፍሩሴና ዓፊንካ፣ ፍሩሴና ረጊፅካ፣ ፎካስ ኮይና ተደፊኣ ከም ትኸይድ ትገብር ማለት እዩ። ካልእ ከዓ እዚ ናይ ምትሳእ ዝበልናዮ ሕጂ ከምዛ ዝበልካ እቲ ክፈልጥ ኣለዎ ዝበልናዮ ሲ እታ ናይ ሞርሴት እታ ናይ ባተሪ መትሓዚት ክላምፕስ እንድሕር ዘሊቓ ኣይትስኣሉን እያ እኮ። እዋ። እዚኣ ሕጂ ኣዝያ ቀላል ነገር እያ። መፍትሒ ቁፅሪ 13 ድያ 12 ምስኡ ሒዙ ስኒ ኣሲሩ ክገብራ ዝኽእል ነገር እያ። ስለዚ ብዛዕባ እቲ መሰረታዊ ነገር እንድሕር ፈሊጡ ሓደ ኣውቲስታ ኣዝዩ ሽግር ኣይኣቱን እዩ። መኪና ሲ ሞተር ክተውርድ፣ ካምቢዮ ክተውርድ ወይ ከዓ፣ ናይ ፍርሴነ ፀገም ዲስኮ ፍርሴነ ቃፂላ ድያ እቲ ዓበይቲ ነገራት ደኣ ኣብ ጋራጅ ክተምርሕ ኣለዋ ወይ ከዓ በዓል ሞያ ክትፅዋዕ ኣለካ እምበር እቶም ኣዝዮም ፎከስ ዝቐለልቲ ነገራት ሲ ባዕልና ክንገብሮም እዩ ዝግባእ። ሕጂ ንኣብነት ከተም፣ ሓደ ኣውቲስታ ብቐሊሉ ባዕሉ ኣብ መንገዲ እንዳኸደ ኣብ ገዝኡ ምትሳእ ምስ ተኣብዮ ብቐሊሉ ክገብሮም ዝኽእል ነጥብታት ሲ ኣየኖት ኮኑ? ኦኬ፣ ሕጂ፣ ብቐሊሉ ክገብሮም ዝኽእል እንድሕር ኢልና ካብታ መበገሲና ኩሉ ግዜ እቲ ኤሌክትሪካል ፓርት እንድሕር ኮይኑ ባተሪ እንድያ፣ ባተሪ ምስ ኣረጋገፀ ከምቲ ዓንቶይ ዝገለፅናዮ ምድጋም ከይከውን ካብ ባተሪ ሕጂ ንኳድሮ ክመፅእ እዩ። ኣቲ ኣብ መኪና ኣቲ ኳድሮ ምትሳእ ምስ ኣበየቶ ሕጂ ከለሊ ክኽእል ኣለዎ። ምትሳእ ምስ ኣበየት ሲ እታ መኪና ድምፂ ኣለዋ ድይብላ? ሕጂ ድምፂ እንድሕር ገይራ እቲ ሲስተም ስጋዕ ሞተር ኢኖ ወይ ከዓ ስጋዕ ስታርተር ሞተር ዝበፅሕ ፀገም የብሉን። ኢንጂን ሲ ክንቀሳቐስ ክራንክ ክገብር ጀሚሩ እዩ። ኦኬ፣ እንድሕር ድምፂ ዝበሃል ዘይብላ ግን ናበይ ክመፅእ ዘለዎ እንድሕር ኢልና ናብታ ሜይን ፊዝ ማለት እዩ። ድሕሪ ባተሪ ሜይን ፊዝ ወይ ከዓ ኩሉ ከምዚ ኣብ ናይ ገዛ ኩላትና ክንርድኦ ንኽእል ሲ ናይ ገዛ ቆፃሪት ኣለሃና። ኣብታ ቆፃሪት ዘላ ብሬከር እንድሕር ተመሊሳስ ኩሉ ሲስተም ኣብ ገለና። እቲ ሜይን ፊዝ እንድሕር ፌል ገይሩ ኩሉ እቲ ኤሌክትሪካል ሲስተም ናይታ መኪና ደው ኢሉ ኣሎ። ንዓ ነለሊ። እሳ እንድሕር ፅቡቕ ኣላ ናብ መፍትሕ ንመፅእ። ሕጂ መፍትሕ ብቐሊሉ ክንረኽባ ኣይንኽእልን ኢና። ኳድሮ እታ መፍትሕ ምእተዊ ጥራይ ኢና። ግን ኣብታ ናይታ ሞተሪኖ ትለኣኽ ፊልዮ ብልምዳዊ ጸዋዕ ቺንኳንታ ንብላ ናብኣ መጺና ፓወር ናብኣ እንድሕር ደይ በጺሑ እሳ እያ እታ ጸገምና። ሕጂ ብቐሊሉ ዋየር ገይሮም ኣቀባቢሎም ጸገም ሰጋጠም ዋየር ገይሮም ንእሽተይ ዋየር ገይሮም ኣተስእ ከብሉ ኣብ ንሪኤሉ እዋን እንታይ እሱ ሕጂ እቲ ካብ ኳድሮ ተላኢኹ ናብ ሞተሪኖ ዝኸይድ ፊልዮ እንድሕር ፌል ገይሩ ወይ ከዓ እንድሕር ቆሪጹ እስኻ ብንእሽተይ ፊልዮ ጌርካ ባይፓስ ጌርካ ኣተሲእኻ ክትሰዳ ትኽእል ኢኻ። እዚ ቀሊል ነገራት ክትገብሮ ትኽእል እዩ። እዚ ግን ኣብ ጸገም እዩ። ዳሕራይ ኣብቲ ማእኸላይ ቦታ ወይ ከዓ ኣብቲ ንዓኻ ዝምችእ ቦታ እቲኻ ኢኻ ፈቲሕካ ክትሰርሓ ማለት እዩ። ሕጂ ድሕሪ ኳድሮ ኢልና፣ ናብ ሞተሪኖ ንመጽእ ኣለና። እዚ እንታይ ድምፂ ድበሃል እንድሕር ዘየለ፣ ድምፂ እንድሕር ኣሎ ግን እቲ ድምፂ ከዓ ክንፈላለዩ ኢና። እቲ ኢንጂን ክራንክ ክገብር ከሎ ወይ ከዓ ዙረት ሞተር ክገብር ከሎ ሓያል ዙረት እንድሕር ኮይኑ ንባተሪ ኣይንመጾን ኢና። ባተሪ ጽቡቕ ኣሎ ንብል። ሕጂ ባተሪ ወይ ከዓ እንድሕር ጠርጢርናዮ ንባተሪ ከዓ እንታይ ንገብር? እቲ ሄድላይት ፈናለ ንብሎ ብቕድሚት ዘሎ መብራህቲ፣ ዓብ መብራህቲ እንድሕር ወሊዕካ እሞ ከዓ ክላክ እንድሕር ምስኡ ጸቒጥካ እቲ መብራህቲ እንድሕር ደሚቑ እቲ ክላክ ከዓ እንድሕር፣ ጽቡቕ ድምፂ ሂብካ ባተሪ ጸገም የብልካን። ናበይ ደኣ ክትከይድ ኢኻ ሽዑ? እታ ስታርተር ሞተር ከዓ ፍትሻኻ እታ ሞተሪኖ ከዓ እንድሕር እኹል ድምፂ ስሚዓ ሞተር ኣዚራቶ ከዓኒ ጸገም የብልካን። እንታይ ክኸውን ይኽእል ሕጂ ብዚ ናይ ፊል ሲስተም ናይ ነዳዲ ከዓ? ምኽንያቱ እቲ ኤሌክትሪካል ሲስተም እንታይ እዩ? እቲ ስታርተር ሞተር ነቲ ኤሌክትሪካል ኤነርጂ ናብ ሜካኒካል ኤነርጂ ኮንቨርት ገይሩ ንሞተር የዝሮ ኣሎ። ሕጂ ንሞተር ምስ ኣዘሮ ሞተር ኸ እንታይ እዩ ክገብር? ፓወር ክፈጥር እንድሕር ኮይኑ ኤር ክኣቱ ኣለዎ። ሕጂ እቲ ብደቡላተር መጺኡ ዝኣቱ ጽሩይ ኤር ልክዕ ናብ ሲሊንደር ወይ ከዓ ናብ ቺሊንድሮ ምስ ኣተወ ኣብ ናፍታ እንድሕር ኮይና ኮምፕሬሽን ምስ ፈጠረ ወይ ከዓ ምስ ተጨበጠ እቲ ኤር ሲ ነዳዲ ምንጻግ ከድልየና እዩ። ሕጂ እቲ ነዳዲ ኸ ብግቡእ ነጽግ ኣሎ ድዩ? ሕጂ ከምታ ዓንቶ እዩ ዝበለና ናታ ኢንጀክሽን ፊል ፓምፕ ፖምፓ እኛስዮን ንብላ ብልምዲ ፖምፓ እቲ ነዳዲ ካብ ሳልቫቴ ኣምፅያ ናብ ሞተረ ተብፅሕ ዘላ ሞተረ ዙረት እንድያ ትዘውር ዘላ እንዳዘረት ነዳዲ ኣምፅያ ክትሕልፍን ዘይትሕልፍን ሲ ካብ ኳድሮ እያ ትምርኮስ። ኳድሮ ምስ ወላዕኹ እታ ሴሎኖይድ እታ መስመር ነዳዲ ክትክፈት ክትክእል ኣለዋ። እዋ። እዚኣ ንኣብነት እንድሕር ፊዝ በቲኻ ኣላ መስመር ነዳዲ ተዓፅዩ ኢሉ ኣይክፈትኒ። ሶ ኢልካ ኢኻ ተተስእ። እዋ። ክራንክ ክገብር ዘውር ጥራይ ሞተረ ስ ኢል ኪ ኪ ኪ ኪ እናበለ ዘውር። ሕጂ ኣይትስእኒ። እስኻ ግን ከይድካ ነተን ፊዝ ከዓ እንታይ ክትገብረን ኣለካ? ቸክ ክትገብረን ኣለካ። ብቐሊሉ እቲ ፊዝ ከማን ኢንጀክሽን ፊል ፓምፕ ፊዝ ክንረኽቦ ንኽእል ኢና። ዋላ እቲ ካቨር መብዛሕትአን ኣብ መኪና ኣብዘን ኣባና ሕጂ ስለ ዘይጸንሕ እቲ ካቨር ብቴስት ባልብ ወይ ከዓ በታ መፈተኒት ማልቲሜተር ጌርና ወይ ከዓ በታ ቴስት ባልብ ጌርና ኩሎም ቸክ ንገብሮም። እቲ ፊዝ እንድሕር ኮይኑ ጸኒሕና ፕሮብሌምና ነታ ፊዝ ኣውፂና፣ እታ ፊዝ ምስ ኣውፃና ሕጂ ናይ ክንደይ ኣምፔር ነይራ? ኣብኣ እያ እቲ ቀለልቲ ነገራት። እተን ክትፈልጠን ዘለካ እወ። ሰብ እዚኣ እያ። 10 ኣምፔር እንድሕር ነይራ፣ ናይ 10 ኣምፔር ኢኻ ክትትክኣላ ዘለካ። እንደገና እንታይ ከ ኣቃጺልዋ? ሕጂ እሳ እታ ተቓጸለት ኣውጺኻ፣ እታ ሓዳሽ ምስ ኣእተኻያ፣ ኳድሮ ውልዕ ምስ ኣበልካያ፣ እንድሕር እንደገና ተቋሪጻ፣ እታ ኤሌክትሪክስ ኣበይ ሾርት ገይራ ኣላ ኸኣ ምፍታሕ። ሕጂ እዚ ቁሩብ ደሓን ናብቲ ክብድ ዝበለ ነገራት እንድሕር ከይዱ፣ እቲ ኣውቲስታ ግን ነዘን ፊዝ ክፈትሽ እንድሕር ብሓደሽቲ ፊዝ ክትክኦም ክኢሉ፣ እሳ እኽልቲ ንብላ ማለት እዩ። መብዛሕትኡ ግዜ ኣብ በረኻ ምስ ከዱ ኣውቲስታታት ክሽገሩ ኢኻ ትርኢ። እዋ። ሽዑ ናብቲ በዓል ሞያ እዮም ዝድውሉ። እዋ። ሕጂ እቲ በዓል ሞያ ኸኣ ዝሓታ ሕቶ ፍልጥ እያ። እዋ። ኣብ ምንታይ እዩ ጸገማ እዩ ዝብል። እዋ። ስለዚ እቲ ኣውቲስታሲ ግድን ኣየናይ ምዃኑ እቲ ኣጋጢምዎ ዘሎ ጸገምሲ ከለልዮ ኣለዎ ማለት እዩ። እወ፣ ክፈልጥ ኣለዎ። ሕጂ እንታይ እዩ ዝብል፣ ዙረት ሞተር ከመይ ኣሎ ብሎ። ያ። እወ፣ ሕጂ ዙረት ሞተር ጽቡቕ ዙረት ኣለዎ እንድሕር ኢልዎ፣ ነቲ ኤሌክትሪካል ፓርት ረሲዕዎ ኣሎ እሱ ሕጂ። ኣብ ካልእ ኣትዩ። ኣብ ካልእ፣ እወ። ሕጂ ናበይ ይመጽእ መሲልካ? ሞተረስ ፓወር ጀነሬት ክገብር ወይ ከኣ ሓይሊ ክፈጥር እንድሕር ኮይኑ፣ ነዳድን ኤርን እዮም ዘድልዩና። ሕጂ እቲ ኤር ብኸመይ ይኣቱ? ኤር መጀመርያ፣ ሕጂ ኩላትና ኣብዚ ከተማ፣ ገለ ገለ ኣውቲስታታት ሕጂ እንታይ እቲ ክፈልጥ ኣለዎ ዝበልናዮ ንምንታይ ዲና? ደቡላተርስ ዝንገፍ ደይመስሎ ሰብ ኣሎ። እቲ ኤር ካብ ኣትሞስፌር ክኣቱ ከሎ ርስሓት ሒዙ ኣብ ሞተረ ንኸይኣቱ ዘጻሪ ኣካል እዩ። ሕጂ ንዕኡ እንድሕር እሱ ብርስሓት ተዓቢሱ ኣሎ፣ ኤር ኣይኣቱን እዩ። እንድሕር ኤር ዘይኣተወ ኸኣ ፓወር የለን ማለት። ዋላ እቲ ዙረት ጽቡቕ ሞተሪኖ ነቲ ሞተረ እንዳዞረ ከሎ ኤር ዘይብላ፣ ዋላ ነዳዲ እንዳነጸገ ከሎ ፓወር ኣይፍጠርን። ሓደ እዚ። ዳሕራይ ኣብቲ ኢንቴክ ማኒፎልድ ወይ ከኣ ስፕራሲዮኖ ንብሎ ኣሎ ቫልቮላታት ገለ፣ ኣብኡ እኮ ብዙሕ ፕሮብሌም ኣይክመጽን እዩ። ዳሕራይ ኣብቲ ነዳዲ ክመጽእ ከሎ ኸኣ ፊልትሮ ነዳዲ ይዓጹ፣ ይረስሕ። ሕጂ እቲ ፊልትሮ ናይቲ ኤር፣ ኤር ክሊነር እንድሕር ኢልናዮ ደቡላተረ፣ እቲ ፊልተር ንብሎ ዘለና ከኣኒ፣ ልክዕ እቲ ነዳዲ መጺኡ ተጻርዩ እዩ ጽሩይ ነዳዲ ናብ ሞተር ክኣቱ ዘለዎ። ሕጂ እቲ ፊልትሮ እንድሕር ረሲሑ ሙሉእ ብሙሉእ፣ ብየን ይሕለፍ እቲ ነዳዲ? ካልኣይቲ ምስኣ ከኣ ኣብታ ናይ ነዳዲ ኣስዕብ ኣቢልና ከኣኒ ንፋስ ምስ ትስሕብ፣ ንፋስ ትስሕብ መኪና። ሕጂ ኣብ ናይ ናፍታ እንዲና ዘለና፣ ኣቲኻ ኳድረሊኻ ሞተር ክተትስእ ከለካስ ክራንክ ይገብር፣ ጽቡቕ ዙረት ሞተር ኣለዎ፣ ግን ሞተር ይትስእን እዩ። እወ። ሕጂ እንታይ ብልምዳዊ ኣጸዋውዓ እንታይ ንብሎ? ንፋስ ስሒባ ንብል። እታ ንፋስ ስሒባ ማለትናስ እንታይ እያ? ሕጂ እቲ ነዳዲ ሙሉእ ብሙሉእ ብመስመር ክመጽእ ዝግብኦስ፣ ምስቲ ነዳድስ ኤር ተሓዊሱ ኣሎ። ነዚ ኸ ጠንቂ እንታይ እዩ እንድሕር ኢልና፣ ነዳዲ ወዲኣ ከላ ኣብ ርእሲኡ እንድሕር ደው ኢላትና ክንከይድ ፈቲና፣ ኣብቲ ሲስተም እቲ ፒስተን ኤር፣ እዚ ነዳዲ ክስሕብ ዝግብኦስ ኤር ኣትዩ ኣሎ ኣብቲ ሲስተም። ሕጂ ኣብቲ ሲስተም ኤር እንድሕር ኣትዩ ከኣኒ፣ እቲ ነዳዲ ክነጽግ ከሎ ምስኡ ኤር ስለ ዝመጽእ ዘሎ እኹል ፓወር ኣይፍጠርን። ሕጂ እንታይ ንገብራ ነዚኣ ደኣ? ነታ ሳልቫቴ ምስ መላእና እንታይ ንገብራ እንድሕር ኢልና፣ ንፋስ ክነውጽእ ኢና ንብል። ንፋስ ነውጽኣሉ ከ ኣበይ እዩ? ሓደ ኣብታ ናይ ኢኛተር ወይ ከኣ ኢንጀክተርስ ነጸግቲ ንብሎም ኣለዉ። ነዳዲ ኣብቲ ናይቲ ነጸግቲ መጺና ኣለዉና። ሕጂ እታ ዓንተወይ ዝገለጽኩዋ 17፣ 19 መፋትሕ ክንሕዝ ኣለና ዝበልናያ፣ እወ። መብዛሕተን ከምኡ ስለ ዝኾነ፣ ነታ ኣብ ኢኛተር ዘላ ብሎኒ፣ እታ ዳዶ ንዓ ንፈትሓ። ብቁጽሪ ሓደ ንጅምር። ብቁጽሪ ሓደ ፈቲሕና ነተስእ። ሕጂ ሞተር ምስ ተስአ፣ በቲ ስለ ዝፈታሕናዮ፣ እቲ ነዳዲ ንደገ እዩ ክመጽእ። ሕጂ እቲ ነዳዲ ካብቲ ሳልቫቴዮ ብኣካል ቅድሚ ምእታው እንድሕር ፈቲሕናዮ፣ ናብ ደገ እዩ ክመጽእ ከምዚ ኢሉ። ንደገ ክመጽእ ከሎ፣ እቲ ነዳዲ ዓፍራ እዩ ዝመስል። እወ። ዓፍራ ዘለዎ ነዳዲ ምስ መጻካ፣ ንፋስ ኣለዋ እዛ መኪና። ክራንክ ትገብር። ህዝቡ ኣዝሮ ትብሎ። ከዝውር ከሎ ሕጂ ስኢሉ ዝነጽግ። ምስ ነጸገ፣ ሙሉእ ብሙሉእ ነዳዲ ስጋዕ ዝመጽእ ስኢልካ ተዝሮ። ተዝሮ ማለት። እወ፣ ምስ ዘረ እቲ ሞተር ሕጂ ሙሉእ ብሙሉእ ነዳዲ ምስ መጸ ሽዑ ንዓጽዋ። እቲ ዓፍራ ክጠፍእ ኣለዎ ማለት። ክጠፍእ ኣለዎ፣ ባብልስ እዩ እሱ። እወ። ሕጂ ምኽንያቱ እቲ ኤር ኣብ ኢንጂን ኣትዩ ዘሎ ኮምፕረስድ ምስ ኮነ ምስ ተጨበጠ ሲ ነዳዲ እንዳተጸበየስ ተወሳኺ ኤር እንድሕር ሂብካዮ ፓወር ኣይፈጥርን እዩ፣ መኪና ከኣ ኣይትስእን። ኦኬ። ስለዚ እቲ ኤር ኣብ ኣርባዕቲኤን እተን ኢንጀክተር ኣርባዕተ ፒስተን ተለዋ፣ ሽዱሽተ ፒስተን ተለዋ፣ ኣብ ሽዱሽቲኤን እተን ፒስተን ነተን ኣርያ ንፋስ ክነውፀን ክንክእል ኣለና። ኣብኡ ተውፂና ዋላ ኣብቲ ናይ ፊልትሮ ከዓ ንመፅእ ኢና። እቲ ፊልትሮ ኢንቴክ ኣለዎ፣ ኣውትለት ከዓ ኣለዎ። እቲ ኢንለት ኤንድ ኣውትለት ሆዝ ቱቦታት እንድሕር ርኢናዮ፣ በቲ ካብ ፖምፓ መፂኡ ናብ ፊልትሮ ቅድሚ ምእታው ዘሎ ንዓ ኣምሊቕና እውን ብኢድና ሃንድ ፓምፕ ንገብር ኢና። ንነፍሓ። ንነፍሓ። ብኢድና ፖምፓረ ምስ ገበርና፣ ብልምዲ ፖምፓረ ንብሎ፣ ፖምፓረ ምስ ገበርና ሕጂ እንታይ ክወፅእ? ነዳዲ ክመፅእ። እቲ ነዳዲ ክመፅእ ከሎ ሕጂ እንታይ ሓዊሱ እዩ ክመፅእ? እንድሕር ንፋስ ሒዛ ኣላ፣ ዓፍራ ማለት። ዓፍራ ሒዙ ክመፅእ። እቲ ዓፍራ ስጋዕ ዝውዳእ እስኻ ፓምፕ ግበር። ፓምፕ ጌርካ ትእትዎ ማለት እዩ። ኣብ ገለ ገለ ከዓ እንታይ ንብል ሕጂ፣ ንጎ ተሲኦም ሲ ፖምፓረ ክገብሩ ትርኢ። ንጎ ንጎ ገብሩዋ ንሓንቲ መኪና። እወ። እንታይ ይብለካ ሕጂ? ነዳዲ ትሕድርኒ እያ ብለካ። ሕጂ ልምዳዊ ኣፀዋውዓ እንዲዚ ነዳዲ ትሕድርኒ እያ ብለና። ኣብቲ ፊልትሮና ሲ ነዳዲ ኣይጸንሕን እዩ። ሕጂ ነዳዲ እንድሕር ደይጸንሐ፣ እቲ ፖምፓ እኛሴኖ ስሒቡ ናብ ፊልትሮ ኣትዩ ስጋዕ ክሳይ ዝገብሮ ስኒ ክራንክ ይገብር። እቲ ዙረት እንድሕር በርቲዕዋ ሓንቲ መኪና ዙረት እንድሕር ሰው ኢላ ተዝራ ኮንካ ቅድሚ ምትስኣ ከዓ ባተሪ ይህሰ ኣሎ። ሞተሪኖ ትህሰላ። እቲ ሕጊ ካብ 5 ክሳብ 10 ደቂቕ እዩ ንኽትረስን ግዜ ዝወስደላ ግዜ እዩ። ዝወስደላ። እወ፣ ሕጂ ንሕና ግን ረሲና ኢልና፣ ንኣብነት ረሲና ኢልካ ክተተስእ ኣብ ትፍትነሉ እዋን፣ 10 ታይምስ፣ 10 ግዜ እንድሕር ትፍትን ኣለኻ ግን እንታይ ክኸውን ከሎ? እቲ ባተሪ ደክም ኣሎ፣ ሞተሪኖ ትህሰላ። ሕጂ ንሕና ነቲ ክስታይና፣ ነቲ ጸገምና ኢና ርእሲ የብልና ማለት ሳዕቤኑ ከቢድ እዩ። ኦኬ። ኣብ መኪና ድፍረት እዩ ወሳኒ ዝብሉ ኣለዉ። እዋ። ከምኡ ድዩ እቲ ሓቂ? ፍልጠት እዩ ወሳኒ። ድፍረት ዘይኮነስኒ ኣብ መኪና ፍልጠት እዩ ወሳኒ። ሕጂ ድፍረት ክብሉ ከለዉ ኣነ ከም ግምት ድወስዳ ይመጽእ እሞ ይኸይድ ሓደ እንዳኸደ ከሎ ዝኾነ ጸገም ምስ ኣጋጠሞ ብቕድሚኡ ሲ ኣብ ምርጫ ኣቱ። ሕጂ ኣብ ምርጫ ኣትዩ፣ ገዛ ድዩ ክሃርም ወይሲ ሰባት? ከምዚ ዓይነት ሕጂ ኣብዚኣ ናይ ስራሕና እንታይ ኣጋጢማ ነይራ? ተኸስተ ሽሙ ሓደ ንፉዕ ኣውቲስት ኣሎ። በዛ ናይ ናቕፋ እወ። መኪና መሪሑ እናመጸ ከሎ ፍሬኖ ጠሊሞ። እወ። ፍሬኖ ምስ ጠለሞ ብቕድሚኡ ሰባት ነይሮም። ብቕድሚኡ ኸዓ ሓንቲ ካንሸሎ ነይራ። ጎይ ምስ መጸ ሕጂ ነዊሕ ዓመት ተመክሮ ስለ ዘለዎ ዝኾነ ምርባሽ ኣይረኣየን። ምጽእ ኢሉ ትኽ ኢሉ ኣብታ ካንሸሎ ሓጹር ኣብኣ ኣትዩ። ክንደይ ህይወት ኣድሒኑ። ማለት እዩ። ብቕድሚኡ ኸዓ ሓንቲ ቤት ትምህርቲ ነይራ። ንዓኣ እንተተሓልፋ ነይሩ ኸዓ ኣበይ ክኣቱ? ቤት ትምህርቲ ቆልዑት ኣለዉ። እወ። ኣብ መገዲ ኸዓ መዓት ሰባት ኣለዉ። ሕጂ ነዚ ኣብ ዝኾነ ኣማራጺ ስጉምቲ ምውሳድ ክትብሎ ትኽእል እምበር ኣብ መኪና ጥበብ እዩ ዝሓትት፣ ፍልጠት እዩ ዝሓትት። ስለዚ እቲ ድፍረት ዘይኮነስ ፍልጠት እዩ ዘውፅእ። ፍልጠት እዩ። እወ፣ ፍልጠት እኳ እዩ እቲ ናብቲ ሽግር ድፍረት ዘየብርሓካ። ዘእትወካ። እወ። ምኽንያቱ ንኣብነት እታ ፍልጠት እዩ ወሳኒ ንብላ ዘለና ሲ እቲ ኣብ እቲ ቦርድ ዘሎ፣ ኣብቲ ዳሽቦርድ ዝመጽእ ምልክታት ብምሉእ እንተ ደኣ ብፍልጠት ከተንብቦ ክኢልካ፣ እቲ ክመጽእ ዝኽእል ሓደጋስ ውሑድ እዩ። ኣዝዩ ውሑድ እዩ። እወ። ሕጂ ንፋስ ንኣብነት ኣብ ንኣሽቱ ጥራይ ከይንድረስ ኣብ ዓበይቲ ኣለና፣ ናይ ጌጅ ኣለና፣ ናይ ንፋስ መርኣይ። እወ። ሕጂ ናቱ ክንዲ ዝባር፣ ክንዲ ዝባር ኢሉ ይገልጾ እዩ። ዋላ ግሪን በና፣ የሎው በና፣ ረድ በና፣ እቲ ምልክታት በና እዩ። እዚአን ቀጠልያ፣ ብጫ፣ ቀይሕ። ሕጂ ነዚአን ምልክታት እዚአን ፈሊጥካ እውን ክትጓዓዝ ትኽእል ኢኻ። ሕጂ እንታይ እዩ? እቲ ንፋስካስ ማዕረ ክንደይ ኣሎ? ንፋስ እንድሕር ዘየላ ኣብ ዓበይቲ መኪና እኮ ፍሬኖ የለን ማለት እዩ። ፍሬኖ እንድሕር ዘየለ ከዓ እቲ ሳዕቤኑ ርዱእ እዩ ማለት እዩ። እቲ ዳሽቦርድ ዘሎ ኢንዲኬተራት ገሊኡ ምናልባት እቲ ኣውቲስታ እንዳኸደ እንከሎ በረኻ በታ ንእሽተይ ዘላቶ ፍልጠት ገለ ነገር እንዳሰንዐ ክኸይድ ይኽእል ይኸውን። እወ። ፍጹም ክትንከፍ የብሉን ዝበሃል ፓርቲ ናይታ መኪና ከ ኣሎ ዶ? ማለት እቲ ክኢላዊ ጥራሕ፣ እቲ በዓል ሞያ ጥራሕ ክትንክፎ ዝግብኦ? እወ፣ ሕጂ ከምኡ ዝበልካዮ ጽቡቕ ሕቶ እንዲ። ኣብ ምንታይ ኣለና? ፋዝ ሞተረ። ፋዝ ሞተረ ኣለና። ሕጂ ንኣብነት መኪና ምትሳእ ምስ ኣበየትሲ፣ ካብ ግዜ ትወጽእ ወይ ከኣ ፎሪ ፋዝ ንብላ ብልምዳዊ ኣጸዋውዓ። እወ። ሕጂ ካብ ግዜ እንድሕር ምትሳእ ኣብያትካ እንድሕር ወይ ካብ ግዜ ኢልካ ታይም በልት እንድሕር ክትቅይር ኮንካ፣ ንኣብነት ታይም በልት ክቕይር እንድሕር ኮይነሲ ክፈልጦ ክኽእል ኣለኒ። እቶም ምልክታት ብግቡእ እቲ በዓል ሞያ ጥራይ ክገብሮ ዝኽእል ነዚ ታይም በልት። እንድሕር እቲ ኣውቲስታ ብልምዳዊ ወይ ከኣ ታይም በልት ጸኒሕዎ ቅያር መጺኡ ታይም በልት ይገጥም ኣሎ። ካብ ግዜ እንድሕር ወጽያ ሞተር ክትሃሲ ኢኻ። እዚ ማለት ክተዝውር ከለኻ ስኒ ቫልቮላ ክትዓጽፍ ኢኻ። ዝተፈላለየ ጸገማት ክመጸካ። ሕጂ እንታይ ኢኻ ትገብር ዘለኻ? ቫልቮላ ዕጸፍ ኣሎ፣ ፒስተን ህረም ኣሎ፣ ሞተር ከተውርድ ኢኻ ማለት እዩ። እዚኣ ሕጂ ከምዚ ተደፊኤን መኪና ወይ ከኣ ተሰቒለ ድመጻ ከምአን ጥራይ ክትመጽእ ዘለዋ። ወይ ከኣ እቲ በዓል ሞያ ከይዱ ብኣካል ታይም በልት ቀይሩ መኪና ኣተሲኡ ክበካ ክኽእል ኣለዎ። መኪና ብሓፈሻ ኣብ ክንደይ እያ ክትክፈል ትኽእል? እወ፣ ሕጂ መኪና ኣብ ኣርባዕተ ኣካላት እንዲና ንፈልያ ኢልና። ሓደ እቲ ቦዲ ፍሬም ኣለና፣ እቲ ቦዲ፣ ዳሕራይ ቻሲ ኣለና፣ ሞተር ኣለና፣ ዳሕራይ እቲ ፓወር ትሬን ንብሎ ከኣ ኣለና። ሕጂ እቲ ቦዲ ኩላትና ከም ንፈልጦ እዚ ቦዲ እቲ ኣካላት ናይታ መኪና እዩ። ብማዕዶ ንሪኦ። ብማዕዶ ንሪኦ ማለት እዩ። እወ። ቻሲ ከኣ እቲ ፍሬም፣ እቲ ኢንጂን ኮፍ ዝብለሉ ወይ ከኣ እታ መኪና እታ ቅርጺ ትሕዘሉ ማለት እዩ። ኢንጂን ክንብል ከለና ሞተር ከኣ እቲ ተንቀሳቓሲ ኣካል ማለት እዩ። ሕጂ ሞተር ክንብል ከለና፣ ግዜ ቁሩብ ክሳብ ከይኮነና እምበር፣ እቲ ኣዝዮም ብዙሓት ኮምፖነንትስ ኣለዉ፣ ንብረት እወ። ኣካላት ሞተር ኣለዉ። ሕጂ እሶም ደሓን፣ ግን ሞተረ ብክልተ መገዲ ክግለጽ ይኽእል እዩ። ሞቶ ገለ ንረኽቦ ቱ ስትሮክ ኢና ንብሎ። ኦኬ። ኣብ መካይን ከኣ ፎር ስትሮክ ንብሎ። ሕጂ እቲ ፎር ስትሮክ ናይ ኢንጂን፣ ናይ ሞተረ ክንቀሳቐስ እንድሕር ኮይኑስ ኣርባዕተ ነገራት እዮም ዘድልዩና። ኢንቴክ ንብሎ። ኣክቹዋሊ ብትግርኛ ስለ ዘይብሉ ኢና። ኢንቴክ፣ ኮምፕሬሽን፣ ፓወር፣ ኤግዞስት ማለት እዩ። ሕጂ ኤር ከኣ ዝኣትወሉ መገዲ ኣሎ። ክጭበጥ ክኽእል ኣለዎ። ፓወር ክፈጥር ኣለዎ። እቲ ተቓጸለ ትኪ ከኣ ኤግዞስት ገይሩ ስካሪኮ ክወጽእ ኣለዎ ንደገ። ኦኬ፣ ዳሕራይ ኣብ ራብዓይ ከኣ እንታይ እቲ ፓወር ትሬን ንብሎ ዘለና ከኣ፣ ኦኬ፣ ሞተረስ ተሲኡ ኣሎ፣ ተንቀሳቒሱ ኣሎ ሞተረ። ሕጂ ካብ ሞተረስ ከመይ ገይሩ እዩ እቲ ምንቅስቓስ ናይታ ሞተረ ናብ እግሪ ዝበጽሕ? ደን መኪና ከዓ እንታይ ክትከውን? ክትንቀሳቐስ ማለት እዩ። እወ። ሕጂ ሞተረ ምስ በልና፣ ድሕሪ ሞተረ እንታይ ኣብቲ ፓወር ትሬን ድሕሪ መጺና፣ ፍርሴነ ኣለና። ፍርሴነ። ፍርሴነ ከ እንታይ እዩ? ፍርሴነ እንድሕር ኢልና፣ እቲ ፍርሴነ ስኒ፣ እቲ ዙረት ሞተረ ናብ ካምቢዮ ንኽሓልፍን ንኸይሓልፍን ልክዕ ከም ስዊች ማለት እዩ። ዘሕልፍን ዘቋርጽን ማለት እዩ ካምቢዮ። ኦኬ፣ ኦኬ። ድሕሪ ፍርሴነ ኸዓ ናብ ካምቢዮ ኢና ንኣቱ። ካምቢዮ ኸዓ በቲ ንሕና መሪጽናዮ ዘለና ማርሽ ቀዳማይ ድዩ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ እንዳበልና፣ ማርሽ ኔትሮ እንዳበልና ሰሌክት ጌርና ንኸደሉ ጉዕዞ ማለት እዩ። ኦኬ፣ ብድሕሪ ካምቢዮ ወይ ከዓ ትራንስሚስዮን ከዓኒ እንታይ ኣለና? ፕሮፐር ሻፍት ወይ ከዓ ትራንስሚስዮን ኣለና። እቲ ትራንስሚስዮን እንታይ እዩ ሕጂ? ካብ ካምቢዮ ዙረት ኣምጺኡ ናብ እጋር ክብጽሕ። ሕጂ ኣብኡ ብዙሕ ኣለ ክፕረቸር ኣለና፣ ዩኒቨርሳል ጆይንት፣ ብዙሓት ንብረት ኣለውና። ደን ካብቲ ካምቢዮ ናብ ትራንስሚስዮን፣ ካብ ትራንስሚስዮን ናብ ዊልስ፣ ናብ እጋር። እጋር ሕጂ እንታይ ክገብሩ እዮም? ክንቀሳቐሱ ክጅምሩ እዮም። እጋር ምስ ተንቀሳቐሱ ኸ መኪና ኣት ሞሽን ወይ ከዓ ኣብ ዙረት እንድሕር ኣላ እንታይ ክንደሊ ኢና? ደው ዘብል ነገር ወይ ከዓ ብሬኪንግ ሲስተም ፍሬኖ ከድልየና እዩ። ኦኬ፣ ሕጂ ኣብቲ ፍሬኖ ከዓ ልክዕ ከምቲ ዓንተወይ ዝበልናዮ፣ እቲ ፍሬኖ ዘይቲ ፍሬኖ ኣለና፣ ማስተር ሲሊንደር ናቱ ኣለዎ፣ ፒስተን ቺን ወይ ከዓ እተን ዊል ሲሊንደርስ ንሪኦ ዘለና ዘይቲ ካብቲ ሲስተም ክሃድም ከሎ መኪና ኣብ ሓደጋ ትወድቕ ማለት እዩ። ስለዚ ሞተር ብምንታይ ዝቆመ እዩ ክንብል ንኽእል? ሕጂ ሞተረ እቲ ኣቃውማ ናይቲ ኢንጂን ኮንፊገሬሽን እንድሕር ርኢና ከዓኒ፣ ብሰለስተ መገዲ ኣለና። ሓደ ኢንላይን ወይ ከዓ ትኽ ዝበለ ሞተር ኣለና፣ ቪ ሼፕ ኣለና፣ እንደገና ሆሪዞንታል ከ ኣለና። ሕጂ ኣባና እቲ ኮመን ዝኾነ እቲ ቪ ሼፕ ኣብ ኣድቫንስድ ነገር እዩ። ኣባና ግን እቲ ኮመን ዝኾነ ኢንላይን ንብሎ እዩ። እቶም ሲሊንደርስ ትኽ ኢሎም እዮም ሓደ ድሕሪ ሓደ ተሰሪዖም ኢንላይን ዘለዉ። ካልእ ከ እንታይ ኣለና? ቪ ሼፕ፣ ቅርጽስ ቪ ሼፕ እዩ። እቲ ቪ ሼፕ ንብሎ ዘለና ከዓ መካይንሲ ኣርባዕተ ፒስተን ነይርዎን ናብ ሽዱሽተ መፂአን ኣለዋ። ሕጂ ናብ ሸሞንተ፣ ናብ 12 ከምኡ እንዳበለ ክኸይድ እንድሕር ኮይኑ፣ እቲ ኢንላይን እንድሕር ኮይኑስ ኣበይ ክበፅሓ እየን ቁመት? ወይ እቲ ባላንስ ምሕላው ኣዝዩ ኣፀጋሚ ክኸውን እዩ። ንዑ ንሶልቭ ዝገብር ከዓ እንታይ መፂኡ ማለት እዩ? ቪ ሼፕ። በዚ ሽዱሽተ ትገብር፣ በዚ ሽዱሽተ፣ 12 ፒስተን ኣለዋ። ልክዕ ከምተን ካልኦት መኪና ቅርፃ ከይቀየረት ማለት እዩ። ሸሞንተ ፒስተን ኣለዋ፣ ከምተን ካልኦት ቅርፃ ከይቀየረት ከላ። ስለዚ እዚ ከዓ እቲ ቪ ሼፕ ሶልቭ ገብሮ። እዚ ሆሪዞንታል ንብሎ ዘለና ከዓ ኣብዚ ዓድና እኮ ኣብዘን ቮልክስቫገን ገለ እዩ ተሪፉ ዘሎ። ኣብ ካልእ ግን ኣብዚ ናይ ኤርክራፍት ወይ ከዓ ኣብዚ ናይ ኤርፕሌን ኣብኡ እዮም ዝጥቀምሉ ማለት እዩ። ብፒስተን ከም ዝፈላለያ ክትገልጽ ጸኒሕካ እዘን መካይን። ኣብቲ ባተሪ ዝጥቀማሉ ኸ ኩሉ ሓደ ድዩ ተዓቐን ዋላ ይፈላለዩ? ጽብቕቲ ሕቶ ናብቲ ክሳይ መሊሳትና እዚኣ። ሕጂ ባተሪ ክንብል ከለና ሲ ናብ ዝኾነት መኪና ዝኾነ ባተሪ ትሰቅል ኢኻ። ሕጂ እቲ ባተሪ እቲ ሞተረ እናዓበየ ክኸይድ ከሎ እቲ ወርኪንግ ኣምፔር ናይታ ባተሪ እናዓበየ እዩ ዝኸይድ። ሕጂ ኣብዘን ንኣሽቱ መኪና ንኣብነት ኣብ ኡኖ ኣብዘን ፓንዳ ገለ 45 ኣምፔር 50 ኣምፔር ንሰቅል ምሽ? ኣብተን ቶዮታ ፒክ ኣብዘን 2L 3L ንብለን ዘለና ከዓ 70 ኣምፔር ትሰቅል። ዋይ እንድሕር ኢልና ሕጂ ሓደ ዓይነት ፒስተን እኳ እዩ ዘለዎን። እተን ኣርባዕተ ፒስተን ኣለዎን፣ እተን ኣርባዕተ ፒስተን ኣለዎን። ግን ኣብቲ ዲያሜተር ናይቲ ሲሊንደር ችልንድሮ ንብሎ ኣካል ሞተር ኣለና፣ እቲ ዲያሜተር ይዓቢ። እቲ ዲያሜተር እንድሕር ኣዝዩ ዓቢ ኮይኑ ብዙሕ ኤር እቲ ብዙሕ ፓወር ክፈጥር እዩ። ሕጂ ነዚ ዓቢ ኣካል ሞተረ ንክተዝውር ከዓ ብዙሕ ኣምፔር የድልየካ። ሕጂ ካብቲ 40 50 ናብ 70 ይኸይድ ማለት እዩ። ሕጂ ኣብ ገለገለ መኪና እውን ኣብ ንኣሽቱ ምሽ መብዛሕትኡ ግዜ ሓንቲ ባተሪ ትስቀል ኢና ንወስድ፣ ክልተ ክንርኢ ንኽእል ኢና። ሕጂ ንኣብነት ላንድ ክሩዘር ኮይና ናፍታ። ሕጂ ናፍታ ንብላ ዘለና ነብርሃ ዘለና ንምንታይ እዩ? ናይ ናፍታ ሞተረ ከቢድ ንብል። ናይ ናፍታ ሞተረ ከቢድ ስለ ዝኾነ ሕጂ እሞ ከዓ ሽዱሽተ ፒስተን ኣለዋ። ከምተን ካልኦት ብ70 ኣምፔር ምትሳእ ክተጸግመካ ትኽእል። ሕጂ እንታይ እዩ ዘድልየካ ዘሎ? እቲ ቮልቴጅ ምውሳኽ ዘይኮነ እዚ ኣምፔር ምውሳኽ እዩ ዘድልየካ። ኣምፔር ንምውሳኽ ከዓኒ ፓራለል ኮኔክሽን ተጠቒምካ እቲ 70 70 ሰቒልካ 140 ኣምፔር ጌርካ ነቲ ናይ ምትሳእ ወይ ከዓ ነቲ ሃርድ ስታርቲንግ ዘሎ ናይታ መኪና ተካይዶ ማለት እዩ። ብቐሊሉ ተተስኣ። ስለዚ ሞተረ እናዓበየ ክኸይድ ከሎ እቲ ሳይዝ ናይቲ ባተሪ ወይ ከዓ እቲ ኣምፔር ናይቲ ባተሪ እናዓበየ ይኸይድ ምስኡ። መኪና ኣርባዕተ ክፋላት ከም ዘለዋ ጠቒስና ኣለና። እቲ ተነቃፊ ወይ ኣሰካፊ ዝበሃል ካብዞም ኣርባዕተ ክፋላት ኣየናይ እዩ? ዝያዳ ነቲ ኣውቲስታ ከሸግሮ ዝኽእል ወይ ምብልሻዋት እንተምፅኡ እታ መኪና ከዕንዋ ዝኽእል ኣየናይ ክፋል እዩ? ሕጂ ቀንዲ እቲ ኩሎም እኮ ተነቀፍቲ ተበልናዮም ቀንዲ ከዓ እቲ ሞተረ ማለት እዩ። ሕጂ ሞተረ ቀንዲ ንብሎ ዘለና ንኣብነት እንታይ እዩ? ሞተረ ስኒ ህይወት ናይታ መኪና እሱ እዩ። ሞተረ እንድሕር ዝኾነ ምንቅስቃሳት ዘይብሉ መኪና ከዓ ኣይትንቀሳቐስን እያ ማለት እዩ። ሕጂ እቲ ሞተረ ክንቀሳቐስ ከሎ ከምቲ ዝበልናዮ ነዳድን ኤርን እንድሕር የድልዮ ኮይኑ፣ ምስኡ ዝኸዱ ነገራት ከዓ እንታይ ኣለውና? ሲስተምስ ኣለውና። ኣብቲ ኢንጂን ሲስተም እንድሕር መፂና ሕጂ እንታይ ኣለውና? ኣብ ኢንጂን ሲስተም ሉብሪኬሽን ሲስተም ኣለና፣ ስርዓተ ምቕባእ። ሕጂ ብግቡእ ሞተረ እንድሕር ዘይተቐቢኡ ወይ ከዓ እቲ ሉብሪኬሽን ሲስተም እንድሕር ብግቡእ ዘይተኻይዱ ሞተረ ህይወት የብሉን። እዚ ኸ እንታይ እንተቐየረ? ዘይቲ ሞተረ እንድሕር ብግቡእ ፎሎ ኣፕ ዘይገበርናዮ፣ ናቱ ዓቐን ርኢና እንድሕር መኪና ከይተሳእና ወይ ከዓ ማይና ከይረኣና እንድሕር መኪና ነተስእ ኣለና፣ ነቲ ሞተረ ኢና ኣብ ሓደጋ ነውድቖ ዘለና። ሕጂ እቲ ክመሃር ኣለዎ፣ እቲ ቅድሚ መኪና ማንጃ ፍቓድ ምሓዙስ ብዛዕባ መኪና ክመሃር ኣለዎ ዝበልናዮ እኮ ነዚ እዩ። ዝኾነ ሰብ ሕጂ ዓቐን ዘይቲ ክርኢ ይኽእል፣ ማይ ኣለዋ ድዩ እታ መኪና የብላን ክርኢ ይኽእል ይኸውን። ሕጂ መኪና እናመርሐ ክኸይድ ከሎ ግን ዝኾነ ድምፂ ክሰምዕ፣ ንኣብነት ዘይቲ እንድሕር፣ ዘይትስ ብዝተፈላለየ ብክልተ መገዲ ክጎድል ይኽእል ካብቲ ሰተኮጳ። ሓደ በቲ ኢንተርናል ሊንኬጅ፣ ካልኣይ ከዓ በቲ ኤክስተርናል ወይ ከዓ ግዳማዊ ንብሎ እዩ። ዘይቲ ክፈስስ ይኽእል እዩ። ሕጂ ኢንተርናል እንድሕር ኮይኑ ግን ንዓኻ ይረኣየካን እዩ። ሓደ ካብቶም ኣብ ዳሽቦርድ ዘለዉ ኢንዲኬተር ቀንዲ ዝበልናዮ ናይ ዘይቲ ሞተር ኢንዲኬተር እዩ። ሕጂ እሳ ተባላሽያ ኣክንዲ ነታ ኣምፑል ሓሪራ ዋላ ንኣብነት ኣክንዲ ንዓ ምትካእ ስቕ ኢልካ እንድሕር ትጓዓዝ ኣለኻ፣ ሞተርካ ዘይቲ ዘይብሉ ከሎ ትንቀሳቐስ ኣለኻ ማለት እዩ። ሕጂ ሓደ ካብቶም ኣብ ዳሽቦርድ ቀንዲ ክነለልዮም ዝግብኣና እሞ ከዓ ህይወት ሞተረ ዝበልናዮ እቲ ዘይቲ እዩ። ነዚ ዘይቲ ብግቡእ ርኢኻ፣ ዋላ ርኢኻ ጥራይ ደይኮነ ኣብ ጉዕዞ ከለኻ እውን ድምፂ ሞተርካ ትሰምዕ ኢኻ። ሕጂ ናይ ዘይቲ ፕሮብሌም ድሕር ኣለዋ ኮራሕራሕ ትብል መኪና። ሕጂ እዚ እንታይ እዩ? ትደርቕ ኣላ ማለት። ትደርቕ ኣላ። ሉብሪኬት ወይ ከዓ ኣብ መንጎ እቶም ክልተ ሓፂን ፊልም ዝገብር ወይ ከዓ ሉብሪኬት ዝገብር ነገር ስለ ዘየለ እንታይ ትኾን ኣላ ማለት እዩ? እቲ ድምፂ ይፍጠር ኣሎ። ምቕባእ ጥራይ ደይኮነ ናይ ጥቕሚ ዘይቲ ከዓኒ ድምፂ ሞተር የዕብጥ እዩ። ኮራሕራሕ ኣይብልኒ። እንደገና ልዕሊ ዓቐን ሞተረ ንኸይረስን እውን ዘይቲ ይሕግዘና እዩ። ምኽንያቱ ዘይቲ እናቐብአ ክመፅእ ከሎ ኣብ ሰተኮፓ ኣብ ታሕቲ ክእከብ ከሎ ሲ ብታሕቲ ንፋስ እናሃረሞ እቲ ሙቐት ናይቲ ሞተረ ኣብቲ ዘይቲ ስለ ዘሎ እቲ ንፋስ ከዓ ነቲ ኣብ ዘይቲ ዘሎ ሙቐት እናወሰደ የዝሕለልና እዩ። ድምፂ ይዓብጥ እዩ። ስለዚ እዚ ኣዝዩ እቲ ህይወት ሞተር ክንብሎ ዘለና ክንሕልዎ ዝግብኣና ከዓ ናይ ሉብሪኬሽን ሲስተም፣ ዘይቲ፣ ማይ፣ ዝተፈላለዩ ነገራት እዩ። ሕራይ ሙሴ ተሻገር፣ ግዜና እንዳኣኸለ እዩ። ግዜኻ ጻቢብ። ሙሴ ተሻገር፣ ኣብ ኩባንያ ኣስቤኮ ኣባል ኢኻ። ን11 ዓመትካ ሰሪሕካ፣ ን10 ዓመት እውን ኣብ ጀነራል መካኒክ መምህር ኮይንካ ትሰርሕ ኣለኻ ክሳብ ሕጂ ማለት እዩ። ስለዚ ኣበይ ኢኻ ተማሂርካ? ብኸመይ ተማሂርካ? ኣብ መወዳእታ ከነምፅኦ እዚ ሕቶ እዚኣ። እወ፣ እቲ ድሕረ ባይታ ናተይ እኮ መጀመርያ ኣብ ኣስመራ ዩኒቨርሲቲ ክስታይ ነይሩ፣ ፊልደይሲ ናይ ሜዲካል ላቦራቶሪ ቴክኒሽያን እየ ነይረ። ሕጂ እቲ ዝንባለ ስለ ዘሎ ወይ ከዓ እቲ ድሌት ስለ ዘሎ ካብ ካልኣይ ዓመት 98 ጆይን ምስ ገበርኩ ካብ ካልኣይ ዓመት ኣብ ኣስመራ ዩኒቨርሲቲ ናብ ፓቮን ቴክኒካል ኢንስቲትዩት እየ ከይደ። ሕጂ ኣብኡ 3 ዓመት ብኣድቫንስድ ዲፕሎማ ተማሂረ፣ ኣብኡ ከዓ ተመሪቐ፣ ብድሕሪኡ ከዓ እዚ ዓመታት እዚ ሰሪሐሉ ማለት እዩ። ብዝያዳ ድማ ኣብቲ ናይ ትምህርቲ ዋላ ኣብዚ ኩባንያና ክመፁ ከለዉ ሓደሽቲ ስልጠናታት ህበሎም እየ፣ ዋላ ኣብ ደገ እውን ከምዚ ቱቶርያል እቲ ትምህርቲ ይምህረሉ እየ ማለት እዩ። ኣብዚ እቲ ትምህርቲ እንደገና ብደገ ከዓ ምስቲ ኣብ ስፔኮ ዝሰርሖ ነበርኩ ከዓ እንዳወፃኹ ከዓ ኣብዘን ፕራይቨት ጋራጃት ኣብ እንዳዞርኩ ከዓ ይሰርሕ ነይረ ማለት እዩ። እሱ እቲ ተመክሮ። ስለዚ ሓያል ዝንባለ ወይ ከዓ ውሽጣዊ ድሌት ነይርካ ማለት እዩ ክትማዕብሎ ነዚ ሙያ። እወ፣ እሱ ኣሎ። ዋላ እቲ ኣብኡ ጥራይ ዘይኮነ ዋላ ኣብቲ ናይ ቶርኔ እውን ኣብኡ እውን ነጥፍ እየ። ከም ሜሽኒስት ወይ ከዓ ከም ቶርኔ ሰርሐ ማለት እዩ። ሕጂ እቲ ሓፂን ሲ ሓፂን እዩ። ሕራይ ሙሴ ተሻገር፣ ኣዝዩ ጽቡቕ ዝኾነ ትምህርቲ ኢኻ ሂብካና። ምኽንያቱ ብመካይን ዝመጽእ ጸብጻብ ብፖሊስ ትራፊክ ክትሪኦ ከለኻ ዓመታዊ ኣዝዩ ብዙሕ ስለ ዝኸውን፣ እዚ ኸኣ ነቲ ገለ ኣምር ብዛዕባ እታ መኪና ከይሓዙ ቀልጢፎም ፓተንት ሒዞም ክዝውሩ ስለ ዝፍትኑ፣ እቲ ክመጽእ ዝኽእል ሳዕቤናት ወይ ከኣ እቲ መጠንቀቕታታት ስለ ዘየንብብዎ ክኸውን ይኽእል እዩ ዝብል መረዳእታ እዩ ዘለና እሞ፣ ኣዝዩ ዓቢ ዝኾነ ትምህርቲ ኢኻ ሂብካና ዘለኻ ሙሴ። ምናልባት ኣብ መወዳእታ እንታይ ክተመሓላልፎ ትደሊ መልእኽቲ ኣሎ? ዕድል ክበካ። ኦኬ፣ ኣነስ እታ መልእኽተይ ንጽርቲ ኮይና፣ እቲ ዝኾነ ብዛዕባ መኪና ክፈልጥ ክኽእል ኣሎ። ዳሕራይ እቲ ቀለልቲ ነገራት ከዓ ባዕለይ ሽግረይ እንድሕር ፈቲሐሲ፣ ልክዕ እቲ ትምህርትስ እሱ እዩ። ዝኾነ ሰብ እዩ ከዓ ክመሃሮ እዚ። እቲ በዓል ሞያ ናይ ዝንባለ ዘለዎ ጥራይ ደይኮነስ፣ መኪና ክሕዝ እየ እንድሕር ኢሉ፣ ኣውቶ ሜካኒክ ከዓ ክመሃር ኣለዎ። እቲ መሰረታዊ ነገራት ፈሊጡ፣ ሕጂ እቲ መሰረታዊ ነገራት ምፍላጥ እኮ ንዕኡ ጥራይ እኮ ኣይኮነን። ንኣብነት ካብ ደገ ተዓዲጎም ዝመፁ ናይ ወፃኢ ሸርፍሲ ክተድሕን ክትክእል ኣለካ። ፒስተን ዲኻ ክትቅይር፣ ፓቸ ዲኻ ክትቅይር፣ ዝተፈላለዩ ነገራት ክትቅይር እኮ ብሰንኪ ኣጠቓቕማኻ እዩ። ሕጂ ምኽንያቱ ናይ ሓደ ላይፍ ታይም ናይ ኢንጂን 20 ዓመት እንድሕር ኮይኑሲ ኣብ ዓመት ዝወርድ ኣሎ፣ ኣብ 2 ዓመት ዝወርድ ኣሎ። ሕጂ እቲ ንብረት ብኸመይ ክመጽእ? ንዕኡ ንምድሓን ንዝተፈላለዩ ዋላ ንዓኻ ወጻኢታት ንምድሓን ዋላ ንዓኻ ንዕግበትካ እውንሲ ተማሂርካ መኪናኻን ድሕነት ሃገርካን ክትሕሉ ጽቡቕ እዩ ይብል ኣነ። ሕራይ እሞ ሙሴ ተሻገር፣ ብስም ኩሉ ሰማዒ መደብ ሃብሮም ኣዝየ ዘመስግነካ። የቐንየለይ። የቐንየለይ፣ የቐንየለይ፣ ኣነ የቐንየለይ። ሕራይ፣ ክቡራትን ክቡራንን፣ ናይ ሎሚ መደብ ሃብሮም እዚ ዝተኸታተልኩሞ እዩ ነይሩ። ስለ ንምክትታልኩም ነመስግን። ኣብ ዝቕጽል ብኻልእ ትሕዝቶ ይራኸበና። ደሓን ቀንዩ።